ሃሌሉያ ሃሌሉያ ድግበር ደበለ ሁሉ አብዚ በደም ኢየሱስ ንሽፍናና principality power rulers wicked spirit كلنا أخانا بكانا وغزيابير نصري لنا زبوتا يصري هاللويا حدارنا يصري دقنا يصري زيابير بدم ودخا نصري لنا زيابير كم دلاي كاخت ملالس نا اسرائيل قدوس ازي بيت كاي مو بيتيل يمو زيابير كم دلاي كاخت ازز كم دلاي كاخ زيابير كطاوينا كم دلاي كاخت غبرنا زيابير نفقدل كانا ويتا يسوس تبارك هاللويا ማራባራባ ሻካላላባ ሰላም ሃሌሉያ ሃሌሉያ ሰማያት ይጸርይ ያለው ሰላት ደምገሽን ሰላት ቃል ምስክሮም ሰዓሮ ህይወቶም ካቅሳሞት አይፍቀርዋን ሃሌሉያ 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 እግዚአብሔር ተባረክ እስከ መስግኖ ነንስ መንፈስ አብዚ ቤት አለው ወእግዚአብሔር ንቸርችና ሐዝና ሃሌሉያ ከምላቅ ጽድኸድናሉ ማዓት ይወዳ ሃሌሉያ ቤት ካደ ይخبرናሉ ማዓት ይወዳ በስም ኢየሱስ ሃሌሉያ ስራህና ሐዳርና ተቀደምናሉ ጊዜ ይወዳ እግዚአብሔር ሃሌሉያ ከነዓቢ ክንፈሪ ክንከይድ ሃሌሉያ ደም ወድ ኢየሱስ ክርስቶስ ድፈሰሰሉ ህብረተሰብ ይብዝደሎም እግዚአብሔር ሃሌሉያ ካብ ቸለልችነት ሃሌሉያ ሸለል ክንብል ክንብዕዝዝ ትገብር ሃሌሉያ ካብዚ ይበተኽ ካብ ህዝብኻ ይበተኽ ሃሌሉያ ካብዚ ቤት ይበተኽ ማንኛውም ነዝድ ሓዘ ሃሌሉያ ማንኛውም አልታር ማንኛውም መሰውኢ ነዝድ ቀናቀን ነዝን ሃና ቅብአት ደአስር ነገር ድብትናልና በናዝሬት በኢየሱስ ይብተን ሓው መንፈስ ቅዱስ ዘራአሉ ህብዚ ሓው መንፈስ ቅዱስ ለቃአሎ بسم كريستوس ودع أملاح حاو منفس قدس لقاله بشم ود كريستوس ودع أملاح قبعات يسوع لقاله منفس قدس تلقى هاللويا تلقى زبيت يزري هاللويا يزري بسم يسوع بدم يسوع يزري بدم يسوع يزري حزنا دبل يزري كين زمر كين سبخ كين مسكر هاللويا حزنا دبله بيت بيتود هون منفس أبزي هاللويا بتنت ده تولى distraction منفس أسرك على هو بنازرت بيسوع مسرائي كونه قويتها مسكنا كله قويتها منفس قدس كبر خير لهم كبر እግዚአብሔር አውርድ አብዚ ሎም ወሪዱን ራአዩ ሃሌሉያ ከምናይ ሙሴ ዘመን ወሪዱን ራአዩ ከምናይ ዳዊት ዘመን ወሪዱን ራአዩ እግዚአብሔር ድናፈቃካ ህዝብ ይደሎ ሎም ህዝብኻ ተተርክስ ሃሌሉያ ህዝብኻ ተተርክስ ጸለሁ ህዝብኻ ክትልውጥ ጸለሁ ማርያም አሻላላባስ ኢየሱስ አታብሮኽ አምላኽ ወላቢ በለወስከ ይንጻህና ይደሉ ይንጻህና ምጸረኻ ሁሉ በቃ በሁላህና ናይ ኩለና ሓዊ ቃጣጣ በሁልና ሓርቢ ንጹሃት ንኾንካ እግዚአብሔር ካይሰርሕ ባራ እግዚአብሔር አታብሮኽ አምላኽ ናይ እስራኤል ቅዱስ አቦ ዳዊት አቦ ሙሴ አቦና ነኽበረካለና ሃሌሉያ ነፍቅረካይና ንፈትወካይና እጁም ስራሕ ይብዛሓና ሓዳር ይብዛሓና ንኣኻ ነቐድም ኩሉ ከመሃዲ ስኻግን ክበር ናይ እስራኤል ጎብለል ብጀካ አምላኽ የለን ሃሌሉያ ስራሕ ድሕሪኻዮ ጊዜ ድሕሪኻዮ ኩነታት ድሕሪኻዮ ሁሉ ሓዳር ድሕሪኻዮ እግዚአብሔር ንስራሕ ድፈጠርካዮ እግዚአብሔር ንሓዳር ድፈጠርካዮ ንኡ አይነቀድምና እግዚአብሔር ንኣኻ ይነቀድም ሃሌሉያ አይንርስዑና ሃሌሉያ አበረኽትና ሕሸና ሓዋት ኣብቲ በረኽቲ ሕሸኒ ሕሸኒ ኣብቲ በረኽቲ مسخ يحشن عيصمونا يعني ما يكونن حواتي عبتي برختي مسؤون كون هاللويا عبتي يسوسي تركبلو عقابتالو من عتقا كله عبتي نسخا تركبلو عقابتالو عبتي منفسكا زركبلو عقابتالو من عتقا كله عبتي يسوسي عبتي قويتاي تركبلو عقابتالو من عتقا كله عبتي يسوسي تركبلو عقابتالو مساحة حشن بلوه زيابير نعلم قلت أنتم كيترفن مساحة حشني أبتا قدست خرن مساحة حشني أبتا قدست ختمة يروساليم مساحة حشني هاللويا أبز قلت أنتم مساحة موعى المحدار حشن بلوه مهرا برا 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 بس قويتها مساحة حشنا مهرا برا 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 برا
يسخاي حشني يا بهر environment ክትቀይር ህይወትና ክትቀይር ጸለኹ እግዚአብሔር በደይ ባኻ አቅምደሎ ሓደ ኳ የለን እስኻ በይነኻ ትልውጥ በይነኻ ትቀይር በይነኻ ተሳግር በይነኻ ማንም ደሳግር የለን ሃሌሉያ በይነኻ በልወስገ በይነኻ ጎይታ ንወርዓሉ እስኻ በይነኻ ሃሌሉያ ገልጠምጠምና ትምርትና ስራሕና አይኮነን ናይ ዓለም ዊዝደም አይኮነን እስኻ አታጎብለን ናይ እስራኤል ቅዱስ በይነኻ ሃሌሉያ እስኻ ክበረለይ እስኻ ክበረለይ ኢየሱስ ተራይ ክበረለይ ኢየሱስ ተራይ ክበረለይ ኢየሱስ ተራይ ክበረለይ አትነሰኸ ወይ አብቲ ኢየሱስ አብቲ መንፈስካ ዝርከበሉ እጋበታሎ መልአትካ ሁሉ መልአትካ ሁሉ መልአትካ ሁሉ መልአትካ ሁሉ መልአትካ ሁሉ ድድብስ መንፈስ ደሕድስ መንፈስ አብዝለቀ ደሕድስ መንፈስ ብደይ ዓቀን ደጋ ሃሌሉያ ድድብስ መንፈስ ደሕድስ መንፈስ እግዚአብሔር ያ ራባሻላ ለባራ መሰው ደሕድስ መንፈስ ምሳኻ ጥራይ ድኾነና ምሳኻ ተበላዕኩ ምሰታ ተጠመሁ ምሳኻ ጥዒሙኒ ምሳኻ ከፊኡኒ ኩሉ ተዘየሎ ኢየሱስ አሎ ወላ ሓደ ዘየሎ ኢየሱስ አሎ ያይ ዘየሎ ሃሌሉያ ኩሉ ተዘየሎ ኢየሱስ አሎ ኩሉ ተዘየሎ ኢየሱስ አሎ ሃሌሉያ ነገራት ተደመለ ኢየሱስ አሎ ኩነታት ተደተዓሪ ኢየሱስ አሎ ኢየሱስ አብ ዝፋኑሎ አቦቱሎ ደይቅየር ኢየሱስ ሃሌሉያ አቦ ሙሴ ነበር አቦ ዳዊት ሎም አቦና አቦቱሎ ሄራባራባራባራ ሁሉ ተደየሎ ወታ ያሎ ሁሉ ተዘየሎ ኢየሱስ አሎ ሁሉ ተደየሎ ወታ ያሎ አቦ ያሎ ሁሉ ተዘየሎ ኢየሱስ አሎ ሃሌሉያ እዚህ ህይወቱ ዳበካ ህይወት ክትረክብ ኢየሱስ አሎ ኢየሱስ አሎ ኢየሱስ አሎ በህይወት አሎ ሁሉ ተዘየሎ ኢየሱስ አሎ ሁሉ ተዘየሎ ኢየሱስ አሎ የለን ድመስለና አሎ የለን ድመስለካ አብጠኻሎ ሃሌሉያ ህይወት ድነበርካሉ ተንሲካ ናብዚ ድመጻኻሉ ምክንያት ኢየሱስ ስለደለዩ በዚህ ንጎሆዚ ተንሲኦም ክመጹ ደይካሉ ብዙሓት አሉ ናብ መቃብር ኸዱ ሃሌሉያ ሎሚ ግን ኢየሱስ ሓጊዝና ወዲ አምላክ ሓጊዝና ናብዚ መሪሕና ድመጸ ይባረክ ሁሉ ተዘየሎ ኢየሱስ አሎ ወልሐደ ተዘየለ ኢየሱስ አሎ ኩሉ ተዘየለ መንፈስ ካሎ ኩሉ ተዘየለ ቃል ካሎ ካብ ቃልካን ካብ መንፈስካና በይትን ከይድ ናይ ዘለዓለም ህይወት ዘሎ ቃልካ ህይወት ሃባኻ እንዳደላ እግዚአብሔር አመስግን ወስክ ህይወት ምስጋና አይደለ ማዕጾታት ድክፈት በምስጋና እዩ ነቲ ድሳአና ያደ ሆነስ ነቲ ድረኸብና ያው ነቲ በህይወት ደንብር ከተመስግን ኮለኻ ማዕጾ ይከፈት እግዚአብሔር መስገን ካለና ሃሌሉያ ፍቅርየ ወፈስካለሁ አንተ ኢየሱስ ድርከበሉ እጋበታሎ ምልአትካ ሁሉ እጋበቴ ንብረት አይኮነን ትምህርት ይኮነን ሃሌሉያ
تمرتنا إذا عالم يكون إجابتي كريستوسي إجابتي كريستوسي إجابة كريستوسي حقوسي كريستوسي سلامي كريستوسي كل نجاري كريستوسي إجابتي كريستوسي هوتي كريستوسي هاكونا كامدرس بيا نجاري لن هاللويا إجابتي كريستوسي عم تسخات ركبلو إجابتالو ملأت كهولو عبت منفسك يرى ما ناموش يرى ربالا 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 رباس ويتا يسوع سافسسوسك هاللويا منفس قدوس أبسسكو زبروخ منفسك حزب هاي بارخ حزب هاي قدس حزب هاي ساغر هاللويا لوم سغرو يدبلنا دلو سغرو انتم تخفيتو سغرو هاللويا نابت معدو نابت غيرغسوم سغرو هاللويا مسغار كوننا هاللويا ابزي بنعشتو ነገር አንቀፍቅፍ ሃይናውና ክንሰግሪና ሃሌሉያ ሎም ክንሰግሪና መጓሰና ክሰግሪ ቸርችና ክሰግሪ ምስጋር ኮነና ነዝና አሽቱ ነገር ሃሌሉያ በዝ ኮረት አይናጽውና ሃሌሉያ እቲ ደሳግር እግዚአብሔር ምሳና አይደሉ እቲ ተሳገሩ ድብል ክርስቶስ ምሳና አይደሉ ሃሌሉያ ነርአዮ ጥራይ ናቤ ከምንሳገር ሃሌሉያ አምላክ ጎይታና ኢየሱስ ክርስቶስ አቦ ክብሪ በፍልጠቱ መንፈስ ጥበብ መንፈስ ምግላጽን ምእንቲ ክበኩም እሞ አንቲ ልብኩም በሪሁ ተስፋ ጽዑ እንታይ መሃኑ ሀብት ርስት ክብሩ አብ ቅዱሳኑ እንታይ መሃኑ ክትፈልጡ ጽልያለሁ ኮሚና ጽልሎሚ አይንና خبره እግዚአብሔር አይንና خبሩ መንፈስ ሃሌሉያ መንፈስ አንደርስታንዲንግ መንፈስ አንደርስታንድ መንፈስ ዊዝደም መንፈስ ምግላጽ ከወህና እንጽልያለና አይንና خبره ናቤ ኪዱ ናቤ ተሳገሩ ከምድልና ክንርኢ ሓዳርና ክሳገር ቤተክርስቲያንና ክሳገር መንነትና ክሳገር ሃሌሉያ ንሕና ክንሳገር ሃሌሉያ ገለገለና ተሳገሩ ተባህልና ኮፍ ድበና ሰባት አለና ተሳገሩ ተባህልና ደው ድበና ሰባት አለና በናዝሬቱ በኢየሱስ ለምስጋር ይሁን ተሳገሩ ይልካ በቃ ምርአይ ሲና ደው ድበና ሰባልና እቲ ሃሌሉያ አሞ አንቺ ልብኩም በሪው ተስፋ ጽውዑ እንታይ መሃኑ ተስፋ ጽውዑ ሎሚ እንታይ መሃኑ ክንፈልጥ ሎሚ ጽልያለሁ ጎይታ ንነፍሶ ከፍሰብ ሎሚ ክትንከፍ ነፍሶ ከፍሰብ ሎሚ አይኑ ክትከፍት ሞ እግዚአብሔር ናይ ልቦና አይኑ ተኸፊቱ ሃሌሉያ ካብ ስታክ አፕ ድኾነ ላይፍ ካብ ስታግናንት ድኾነ አነባብራ ናብቲ ትብለና ሃሌሉያ ከም ሮያልቲ ከም ደቃ አምላክ ተክንሳገር እግዚአብሔር ንጽልያልና ከም ደቃ አምላክ ክንሳገር ሃሌ ናብቲ ድበልካና ክንከይድ አላባሻራራባሰ እግዚአብሔር ስኻጥራ ሓትከፍት ለእግዚአብሔር በእግዚአብሔር ሓትፈልጦ ለእግዚአብሔር በእግዚአብሔር ሓትሮ እግዚአብሔር ተደኸፍትልካ ማንም ሰብ ለእግዚአብሔር ድርኤለን ኦ እግዚአብሔር ሎሚ አንቲ ሃለ ልቦናና ከተብርህ ንጸልያና ክትከፍት ክትገልህ ንጸልያና ወእግዚአብሔር አብዚ ቤት እዚ ምግላጽ ይምጻ አብዚ ግዜ ቤት እዚ ጥበብ ይምጻ አብዚ ቤት እዚ እግዚአብሔር ምንቅስቃስ ይምጻ አብዚ ቤት እዚ ቅብአት ነዚ ቤት ተመደበ ይፍሰስ አብዚ دقير قبعت هاللويا دستني دقير ناب دستني دبصح نتوم دستني توسدم هاللويا دستني توسدم سبات ناب تندسنا دمرح ملائكه እግዚአብሔር ጸዋዓለው ማዳባዳ ማሻካዳ እግዚአብሔር ረዳና ከማ ሀደ በላ አምላክ ይለን ሎሚ አይንና ይከፈት እግዚአብሔር አብ ቅድሜና እንደሃሎ ደን ሪኦ ከይንህሉ አብ ቅድሜና ሂዱ እንዳተባህና ዶይና ከይንህሉ ድጋረደና ነገር ሎሚ ይከፈት ልብና ድጋረዶ ይከፈት አንቺ ልብኩም በሪው ተስፋ ጽውዑ እንታይ መሃኑ ሀብት ርስት ክብሩ አብ ቅዱሳኑ እንታይ መሃኑ ክትፈልጡስ ጽልያለሁ አና ሐሱ ይጽልይለሁ ሎም እግዚአብሔር አይንትና ክፈት አይንት ልቦናና ክፈት ሃሌሉያ ነዚ ቤት ኮይና ንኻልኦ ቸርችታት ኮይና ንዓለም ኮይና ክንሐልፍ አይንት ልቦናና ሃሌሉያ ንብዙሓት ተሸሪፍና ክንከይድ ጽልያልና ጎይታ አብ ቤቴል ጥራይ ደኮነ አብ ኔቫዳ ጥራይ ደኮነስ አብ አሜሪካ ጥራይ ደኮነስ ኔሽን ዋይድ ኢምፓክት ክንገብር እግዚአብሔር አይንትና ክፈተና ወእግዚአብሔር አንቲ ንተዓወሩ ክንከፍት ምእንቲ እግዚአብሔር كم تبصحف قالوا له منفس እግዚአብሔር አብልዕለይ ሃሌሉያ ሃሌሉያ ንእስራት ክፈትሕ ቀቢኒ ንሕሙማት ክፈውስ ቀቢኒ ይበሉ ንዕውራት ዓይኖም ክኸፍት ቀቢኒ እግዚአብሔር ለመስግነካልና ንባረኸካልና ጎይታ ዓይንትና ድኽፈቱ habዝሎ ዓይንቶም ድኽፈቱ ሰባት ነዛ ቸርች እዚኣ ሃሌሉያ ድመርሑ ዓይንቶም ይከፈት በኢየሱስ ሃሌሉያ ሽማግሌታት ዓይንቶም ይከፈት ናይ ዲፓርትመንት መራሕቲ ዓይንቶም ይከፈት ናይ ኳየር መራሒ ናይ ዲቆን መራሒ ኩሉ ናይ ቆልዑ መራሒ ኩሉ እግዚአብሔር ይከፈት እሞ ናብቲ በረኽቲ ክንከይድ ሃሌሉያ ናብ በረኽትና ናብ በረኸትና ክንከይድ ሃሌሉያ ናብቲ ጽዋዕና ክንከይድ እግዚአብሔር ጸለና ጎይታ ተባረኽ ማራባራባ ሻለባ ዓይንትና ስለተኸፍት እግዚአብሔር ሃሌሉያ ዓይንትና ድኸፍት ፕሮፌት ስለተምጻብዚ ፕሮፌታት ስለድመጹ ፓስተራት ስለድመጹ መምሃራን ስለድመጹ እዚ ደይራአይ ነገር ሎም ፕሮፌሳይ ንገብራለና ከመጽዮም እግዚአብሔር ስለደለኻ እስኻ ስለደለኻ ድራአይ የለን ንፋስም የለን ግን እግዚአብሔር ትገብር ይሃ ሃሌሉያ ንህዝብ ድናጣው ወታነ መስከነካልና ብዛዕባ ደቀና ንጽልያለና ደቀና እግዚአብሔር እስኻ ትወርሶም ሄቨን ክትወርሶም ጸለና let heaven invade them mindom heaven ይወረስ
ሃሌሉያ በመንፈስ ካይወረስ በቃል ካይወረስ ሃሌሉያ ማይንዶም ደበለ ኩሉ ነገራቶም ህይወቶም ይፈወስ ካብ ሰይጣን ራዳር ይውጹ በናዝሬቱ በኢየሱስ ደቅና ካብ ሰይጣን ራዳር ይውጹ ዩዝ ኪድስ ኩሎም ካብ ሰይጣን ራዳር ይውጹ ጎይታ ስኻቅሳ ግዜ እርግኖም ስኻስ ለተብሳብ ለመስግናካ ሃሌሉያ ኤርትራ ዓድና ሃንጽል ያልና እግዚአብሔር ኩሉ ትፈልጥ ኩሉ ትገብር ስኻ ብዙሕ ሰብ ዝዛረብ ከምዚ ግን ስኻ ጥራይ ሚስጥር ከም ልሓስካ የተረዲናሉ ናባኻን ማዕቀባለና ስኻ መርሓያ ስኻ ናብ ቅድሚት ወሰዳ እግዚአብሔር ኣብ ኤርትራ ሓደ መዓልቲ ሰናይ ከም ተርእየና ይርዳአና ሎሞ ነመስግነካልና ንኣምን ኣለና እዚ ሁሉ ስቃይ ናብ ሓጎስ ከም ንቕየር እንዳፈለጥና ንጽልይ ኣለና ቤተ ክርስቲያንካ ኣብ ቤቲ ኣብ ኤርትራ ከም ትትከል እግዚአብሔር ወንጌል ከም ትስበኽ ኣብ ሙሉ ዓለም ከም ትፍለጥ እንዳኣመና ንጽልይ ኣለና እግዚአብሔር ነዚ ድራኣይ እንርእየና ኩሉ ትድራኣይ ካብ ደይራኣይ ስለዝኾነ ትደይራኣይ ድሓስካላ ንኤርትራ ንጽልይ ኣለና ንሓርስካላ እግዚአብሔር ክፍጸም ንጽልይ ኣለና ስለተፈጸመ ነመስግነካልና ሎሚ መንፈስካ ኣብ መራሕቲ ኣብ ቤተ መንግስት ስለደኣትዎ እግዚአብሔር ነፈርዖን ደሰንበደ መንፈስ ንሰርዖን ደቀየረ ሃሌሉያ ኣብ ኤርትራ ኸምኡ ስለትገብር ተመስገን ጎይታ ተባረኽ እስካ መስግንዎ እግዚአብሔር ነመስግነካልና ክብሪ ደሎ ጎይታ ተባረኽ كيت أسرك تلقى እግዚአብሔር ተለቀ መንፈስካ ብደይ ዓቀን ለቀቅ አልሁ በናዝሬቱ በኢየሱስ ቀብአትካ ብደይ ዓቀን ሓውናትካ ብደይ ዓቀን ሃሌሉያ ክብርካ ብደይ ዓቀን ይለቀ ብደይ ዓቀን ጥዒምና ይደን ፈልጥ ደመና ጥዒና ይደን ፈልጥ መንፈስ አብ ዝለቀቅ አልሁ ወእግዚአብሔር እዚ ህዝብ ደሳግር መንፈስ ነዚ ህዝብ እግዚአብሔር ናብቲ ማዕዶ ደሳግር መንፈስ ስለድሃብካና ተመስገን ክብር ምስጋና ይሁን ሃሌሉያ ንመዘመራን ነዛት መርሕ ሓፍተይን ጽልያለሁ እግዚአብሔር መመልስካ ቀብአትኩ ትውስኸሎ መመሊሶም ሕዮምና ኸዲቡ እግዚአብሔር ነዛ ቤት እዚያ ክልውጡ በመዝሙር እግዚአብሔር በወርሺፕ እስኻምስ ከበር ካዴት ገብሮ ነገር የለሞ ንኳየር ክትቀይሮ ጸለሁ እግዚአብሔር መመልስካ ቀብአት ይብዛሕ ሃሌሉያ ሃሌሉያ ነትድጽልይም ከምኡ እግዚአብሔር ነትድሰበህ እግዚአብሔር ቀብአትካ ከተብዛሕሉ ጸለና ወይታ እሱ ደው ክብል ከሎ ትድሰበህ ደው ክብል ከሎ ድጽልይ ኩሉ ድዝምር ደው ክብል ከሎ እስኻ ተዛረብ እስኻ ዘምር ካብ ስጋ ድኾና ይሁን ወይታ ንዘላለም ተባረኽ we love you so much እግዚአብሔር ተረፈ ፕሮግራማትና ሁሉ እስኻ ተረፈ በስመ ኢየሱስ አሜን ኢየሱስ ቆይታዩ ሃሌሉያ ኢየሱስ ክርስቶስ ተማልሎ መንዘር አለም ስህያዊ ለባጋን ታላቦሽ ለለቤታን ታላባሳ ቆይታ ንባረኸ ካለና ሃሌሉያ ክብርን ህበን ካለና እግዚአብሔር አምላክ ሃሌሉያ አማከልና መላለት እግዚአብሔር ሕጅ ወንደግና ንዕድመ ካለና መንፈስ ቅዱስ እዘይ በአኻ ወልሓደ የብልናን ቆይታ ሃሌሉያ ንስኻ ህይወትና ቆይታ መንፈስ ቅዱስ አማከልና ንዕድመ ካለና ሃሌሉያ كم كبر عدم قويت أما أخلنا تملالس እግዚአብሔር አቦ ሃሌሉያ كما خازبله يلن لو ما عندي قويت أما أخلنا خد نعدم كمنفس قدوس ሃሌሉያ زي بقى أخا حدا يبلنا እግዚአብሔር ህይወትና ትምክሕትና ሓይልና ትብዓትና ንስኻ ኢኻ قويت ሃሌሉያ ዘላለማዊ አቦ ሃሌሉያ እስኻ አቦ ዘኻትም እግዚአብሔር አቦ መሳኪን ሃሌሉያ ዘኽታማት ኮይንኩም አልክገድፈኩም የመጤክ ወዝተኩም ይዝበልካና ጎይታ ሃሌሉያ እስኻ አቦና ኢኻ እግዚአብሔር አቦ ሁሉ ፍጥረት እግዚአብሔር አምላኽ ከማኻ ዝበለ የለን ሃሌሉያ እስኻ ጽኑዕ ግንቢ መህደሚ መዕቀሊ ኢኻ እግዚአብሔር አምላኽ አባኻ ንውከላለና እግዚአብሔር አምላኽ በቲ ዝፈርሓሉ ጊዜ አባኻ ይውከላለሁ ይሁን ተባለ ጎይታ አባኻ ንውከላለና እግዚአብሔር አምላኽ እግዚአብሔር አቦ እንታይ ከም ንኾን አይንፈልጥን ኣብ ቅድሜና እንታይ ከም ዘሎ አይንፈልጥን ኢና ጎይታ ንስኻ ግን ምሳና ከም ዘለኻ ንፈልጥ ሃሌሉያ ንስኻ ኩሉ ሰዕ ስጋ መወዳእታ ዓለም ምሳኻትኩም ኢልካና ኢኻ ሞ እግዚአብሔር አቦ ንስኻ ምሳና ስለ ዘለኻ ኣዝዩ ባህ ይብለና ኣሎ በኣኻ ንሕጎስ ኣለና ጎይታ كم قالك ስለዝኾንካ እግዚአብሔር አቦ ሕጅውን አባኻይና ንውከል እግዚአብሔር ንስኻ መዕቀሊኻ ካብ ሃሩር ካብ ፀሓይ መዕቀሊኻ እግዚአብሔር አምላኽ አባኻ ንውከል ኣለና እግዚአብሔር ብዝመጽእ መዓልታት ህይወትና አባኻ ንውከል ኣለና እግዚአብሔር
بتنفرحلو وان أباها نوكل لنا هاليلويا سمك እግዚአብሔር ጽኑዕ ግንቢ ይለዋል አምላክ ጻድቅ ጎዩ ናብኡ ይምዕቆብ ይሎ ሃሌሉያ ምዕቆብየ ይኻስከበሎ ሃሌሉያ ንስኻና አይ ምዕቆብየ ይኻ እግዚአብሔር አምላክ ሃሌሉያ ንስኻስ ናይ ዘለዓለም ህይወት ቃል ኣለካ ጎይታ ካባኻሞ ናመን ከይደ ይሎ ሕባቴ ጴጥሮስኮም ኢልዋን ጎይታ ሃሌሉያ ነቲ መናለዎ ንስኻለኻዮ ጸግዒ ዝሰኣነ ኩሉ ዝጓነዮ በይኑ ዝተረፈ ብዘይ ሓደ ኩሉ ትኾነሉ ከመቦ ከማደ ነቲ መናለዎ ስኻለኻዮ ጸግዒ ዝሰኣነ ኩሉ ዝጓነዮ በይኑ ዝተረፈ ብዘይ ሓደ ኩሉ ትኾነሉ ከመቦ ከመደ ኣለኻዮ ኢየሱሰይ ኣለኻዮ ኣለኻዮ ኢየሱሰይ ኣለኻዮ ኣለኻዮ ኣቦናተይ ኣለኻዮ ኣለኻዮ ኣቦናተይ ኣለኻዮ እቲ መናለዎ ንስኻለኻዮ ጸግዒ ዝሰኣነ ኩሉ ዝጓነዮ በይኑ ዝተረፈ ብዘይ ሓደ ኩሉ ትኾነሉ ከመቦ ከማደ ነቲ መናለዎ ንስኻለኻዮ ጸግዒ ዝሰኣነ ኩሉ ዝጓነዮ በይኑ ዝተረፈ ብዘይ ሓደ ኩሉ ትኾነሉ ከመቦ ከማደ ኣለኻዮ ኢየሱሰይ ኣለኻዮ ኣለኻዮ ኢየሱሰይ ኣለኻዮ ኣለኻዮ ኣቦናተይ ኣለኻዮ ኣለኻዮ ኣቦናተይ ኣለኻዮ ኣለኻዮ ኢየሱሰይ ኣለኻዮ ኣለኻዮ ኢየሱሰይ ኣለኻዮ ኣለኻዮ ኣቦናተይ ኣለኻዮ ኣለኻዮ ኣቦናተይ ኣለኻዮ ነቲ መናለዎ ንስኻለኻዮ ጸግዒ ዝሰኣነ ኩሉ ዝጓነዮ በይኑ ዝተረፈ ብዘይ ሓደ ሃሌሉያ ኩሉ ትኾነሉ ኢየሱስ አሜን ሃሌሉያ አቦ ይኸውን አደ ይኸውን ኢየሱስ ሃሌሉያ ጎይታ ኣለኻዮ ኣሎ ኢየሱስ ሃሌሉያ ስኻ ሁሉ ትኸውን ሃሌሉያ አቦይና ደንኳ እንተ ጠንጥንስ እግዚአብሔር ይርንበን ይሉ ሃሌሉያ አሎካ አቦ ሃሌሉያ አሎኪ አቦ ሃሌሉያ ራቦሽ ቀረባ መሓዛ ዝኹን ቀረባ ዓርኪ
ቀረባ አቦ ናውሽት ዝርዳ ሃሌሉያ ቁስልኻ ዝፈልጥ ሃሌሉያ ድኻምካ ዝፈልጥ ብርታዕኻ ዝፈልጥ አቦ አለካ ሃሌሉያ በዚ ባህ ይበልካ ሎም ማዕንተ ሃሌሉያ ባህ ይበልካ ሃሌሉያ ንሱ አቦ ይኸውን ኩሉ ይኸውን ሓዊ ይኸውን ሓፍቲ ይኸውን ሃሌሉያ አሜን ሃሌሉያ አለኻዮ አለኻዮ ኢየሱሰይ አለኻዮ አለኻዮ አቦናተይ አለኻዮ አለኻዮ አቦናተይ አለኻዮ ኢየሱስ ኩሉ ትኸውን ቀረባ ዓርኪ ቀረባ መሓዛ ቀረባ ዘመድ ሃሌሉያ ራቦሽ ኤሌቤ ጋንቲ ያላሞስ ኦሎቦሽ ያላባ ጋንቲ ያላማሳ ንሱ ብሩኽ ይሕዋቴ ሃሌሉያ محقوبي مهدمي هاليلويا بمعالت تصببا مصللي هاليلويا بمعالت شقد بمعالت صحاي نس مصللي امين هاليلويا نسو كلهم بخل نخونلنا حواتي هاليلويا هاليلويا تايلو عبصقعت العز حدر عبصلال تخلو زخئل ينبر يلو هاليلويا عبصقعت العز حدر عبصلال تخلو زخئل ينبر يلو هاليلويا نغزيابهر صقعين عردين زوكلو املاخي نبلولو يلو هاليلويا نسو صقعنا يحواتي هاليلويا نسو توكلتنا يحواتي امين هاليلويا اسك هاليلويا صقعيخا هادي مزعقوبك املاخيخا خنبلونا اسك هادي مزعقوبك هاليلويا سم غزيابهر صنع غنبي يلو هال صادق غويو نابو يمعقوب يلو هاليلويا محقوبيه يخا خنبلونا هاليلويا هادي مزعقوبك هاليلويا بين خدغفه يخا غويتا خنبلونا هاليلويا ኢየሱስ يبلين يسوس بزيكها يبلين يسوس بزيكها عادي مزعق بكا أملاخي نسخايخا بين خدق فيخا يبلين يسوس بزيكها يبلين يسوس بزيكها نسخات راي تحشني تتقعك زي تحفرني والتان سيف حبل تخونني نسخات راي تبسني توكلك زي تحفرني والتان سيف حبل تخونني هللويا نسخات راي تحشني تتقعك زي تحفرني والتان سيف حبل تخونني نسخات راي تبشني توكلك زي تحفرني والتان سيف حبل تخونني هللويا مزعق بكا أملاخي نسخايخا بين خادق فيخا يبلين يسوس بزيكها يبلين يسوس بزيكها هللويا يسوس قويتا حواتي هللويا توم نسابات تسئنا نجزي نبارو خوينا هاليلويا نخبر جزي أبيها هاليلويا معقوبي خاص لزخونا هاليلويا زدكفو أملاخ أمون سلزخونا سو هاليلويا بين خايخات وكلتي هاليلويا معقوبي يخا نسخابلو هاليلويا معقوبي يخا أبخا توكيلو زحافر عيري إخون هاليلويا معقوبي
دقفيها يبلين يسوس بزيكها يبلين يسوس بزيكها نسخة راي تعشني تتقعك زي تعفرني وتا سيف حبل تخونني نسخة راي تبسني توكلك زي تعفرني وتا سيف حبل تخونني تحشني تتقعك زي تعفرني وتا سيف حبل تخونني نسخة راي تبسني توكلك زي تعفرني وتا سيف حبل تخونني عرفنا بربقاها زليا نخلو ركب كباها كلهم كابكم كاني انت يا لو مدري زلياني انت يا لو مدري زلياني عرفنا بربقاها زليا نخلو ركب كباها كلهم بخلهم كابكم كاني انت يا لو مدري زلياني انت يا لو مدري زلياني نسخة راي تحشني تتقعك زي تحفرني وتا زي بحبل تخونني نسخة راي تبسني توكلك زي تعفرني وتا زي بحبل تخونني متنان عاملة خيخة مزنا يبلكا فلويخا عباها توكلو زحفرة مني موز خسرة كتشو يلبون زد سعرة متنان عاملة خيخة مزنا يبلكا فلويخا عباها توكلو زحفرة مني موز خسرة كتشو يلبون زد سعرة يسوس راي تحشني توقعك تتقعني وتا سيف حبل تخونني يسوس راي تعهلني توكلك زي تعفرني وتا سيف حبل تخونني يسوس راي تحشني تتقعك زي تتعني وتا سيف حبل تخونني يسوس راي تعهلني توكلك زي تحفرني وتا سيف حبل تخونني عباها تتقعو زحفرة عيري اخون يسوس تسعرة أنا وين عباها توكيلة كسعر يتلاتي عميلة كسعر يتلاتي عميلة عباها تتقعو زحفرة عيري اخون يسوس تسعرة أنا وين عباها توكيلة كسعر يتلاتي عميلة كسعر يتلاتي عميلة نسخة راي تحشني توكلك زي تحفرني وتا سيف حبل تخونني نسخة راي تبسني توكلك زي تحفرني وتا سيف حبل تخونني نسخة راي تحشني توكلك زي تحفرني وتا سيف حبل تخونني نسخة راي تبسني
توكيلك زي تحفرني وتا سيف حبل تخونني نسخة راي تحشني تتكعك زي تحفرني وتا سيف حبل تخونني هاليلويا نسخة راي تعبرني توكيلك زي تحفرني وتا سيف حبل تخونني تتنانع عملخيخا مزلنا يبلكم فلويخا عباخا توكيلو زحفرن من يموز خسرن كتو يلبوز التسعرن نسخة راي تحشني لو تحكى زي تحفر
عبي أملاخي ستون أملاخي
ተመስገን ጎይታ ንፈትወካይና ጎይታ ነፍቅረካይና ኢየሱስ ስኻ ህይወትና ኢኻ ጎይታ ሃሌሉያ ካባ ሓሞና መን ክንከይድ ጎይታ ሃሌሉያ ንስኻ ናይ ዘለዓለም ህይወት ቃል ኣለካ ጎይታ ሃሌሉያ ካባኻ ናብ ንኾዶ የብልናን እግዚአብሔር ኣምላኸይ እነሆ ኣብ ቤትካ ኮይና እግዚአብሔር ኣምላኸይ ምስኻ ምንባር ጥዑም ንብል ኣለና ጎይታ ምስኻ ምንባር ጥዑም እግዚአብሔር ኣምላኽ ንእስነትና ኢኻ ጎይታ ንፈትወካ ኣለና ኣቦ ሃሌሉያ እግዚአብሔር ተመስገን ኣቦ ንባረኸካ ሃሌሉያ እዝና ፍርሓትካ ዝመርሕ ቃልካ ኣብ ልብና ኣጽናዕዮ ጎይታ መመሊስና ክንፈርሓካ ጎይታ መመሊስና ክንጠብቀካ ጎይታ ሃሌሉያ ግበረና ኣብ መወዳእታ ዘመን ጎይታ ሃሌሉያ ናባኻ ክንጥምት እግዚአብሔር ዕንትና ናባኻ ክነልዕል እግዚአብሔር ኣቦ ንደልለና እግዚአብሔር ንፈትወካይና ጎይታ ነፍቅረካይና ጎይታ ንብለካ ኣለና ሃሌሉያ ከማኻ ዝበለ ኣምላኽ የለን ሃሌሉያ ንፈትወካይና ጎይታ ፈትወካይ እስከበሉ ሕዋቴ ሃሌሉያ ይፈትወካይ ጎይታዬ ይበሉ ሃሌሉያ ምንታይ ክትብል ዝመትካ ኢየሱስ ወዲ ኣምላኽ ኣብ መስቀል ቀራንዮ ዝወዓልካ ሃሌሉያ ፈትወካይ ጎይታ ሃሌሉያ ኢየሱስ ጎይታ ተባረክ ክብርን ኣምላኽ ይኹን ነፍቅረካ ኢና ጎይታ ወኒ ንፈትወካ ኣቀዲምካ ስኻ ስለ ንፍቀርካና ስለ ድመረፅካና ስለ ዝፈተኻና ኣብ ቤትካ ምንባር ንዓና ሰናይ ነገር እዩ ጎይታ ነፍቅረካ ኣለና ተመስገን ኢየሱስ ልዕል በል ኢየሱስ ክብሪ ኩሉ ንዓኻ ይኹን እግዚአብሔር ኣምላኽ ተመስገን እንኳዕ ደሓን መጻእኩም እስከ ሓንሳብ ክብርና ኣምላኽ ህብዎ ኣጣቕዑሉ እልልታ ጣቕዒት ተመስገን ሃሌሉያ ከመይ ቀኒና እግዚአብሔር ሰናይ እዩ ክብርና ኣምላኽ ይኹን ደቅና ኣለዎም መስለኒ ሎሚ ኣለዎም ዶ ወኒ ስጋዕ ሳቶም ዝዳለው መተንባህታ ክዛረበ ብድሕሪ ሳቶም መፅኦም ከገልግሉና እዮም ድሕራይና መባኣን ዕሽርን ክንከይድ ኢና መደባትና ቀጽል ኣሎ ሮብዕ ናይ ጸሎት መደብ ኣለና ሰንበት ከምዚ ደኣ መሰለ ኣምልኾ ኣለና ጸሎት ንጅምር ሰዓት 10 ወዶ ክብርና ኣምላኽ ይኹን ዌስት ኮስት ምዝጋባ ወዲኦም ኣለዉ ወዶ ተወዲኡ ሎ እቲ ቦታ መሊኡ ሎ ኢሎምን ኣለዉ ክብርና ኣምላኽ ይኹን ትተሓዘ ቦታ መሊኡ ሎ ናብ ዳላስ ትኸዱ ድማ ኣብታ ቫይበር ጠቂዕናልኩም ኣለና ከመይ ጌርኩም ከም ትምዝገቡ እቲ ቦታ أبو خطر خبوت خليهم دايركتلي بعلاقاتكم يخم تمزجبوا مالتيو نقول له سب كفوتيو كاب جولاي 30 حدا يتجمر كبرنا أملاخ يخون እግዚአብሔር አምላኽና ሰናዩ ሰናይ እንዳገበረ ድማ የምብረና አለ በህይወት ዘምብረና ማን እግዚአብሔር አምላኽ ክብረና አምላኽ ይሁን የቱም ደቀና ይምጽዶ ኦኬ ኢየሱስ ክርስቶስ ጎይታዩ መናእሰይ ክሳብ ሕጂ ጎይታይ ባረኽካ ጆሲ ነዞም መናእሰይ ድአልየልና ዝምህረልና ዝነበረ ጆሲኡ እግዚአብሔር አምላኽ ይባረኽካ ክንብሎ ፈቱ ሕጂ ድማ ካልእ ሰብ ንዓቶም ድሕዝ ጎይታይ ይብና ኣሎ እግዚአብሔር አምላኽ ዝተመስገነ ይሁን እስከ ሓንሳብ ኣጣቕዑ ነቶም ኣብ ቤት አምላኽ ዘገልግሉ ሰባት ካብ ሰብ ኣይኮነን ኣኽሊል ዝወሃቦም ካብ አምላኽ ይወዶ ክብርን አምላኽ ይሁን ስጋብ ሕጂ almost 3 years ጆሲ እንዳመሃረ እንዳአለየ መስኣቶም ብዙሕ ግዜ ሕሊፊኡ ሕጂ ድማ ሓውና ይኣብ ንዓቶም ተኪኡ ጆሲ ተኪኡ ንዓቶም ደአልዩ ጆሲ ካብኣቶም ተፈልዩ ማለት ኣይኮነን ኣብዚ ቦታ ስለ ዘሎ ኣብ ዝኾነ ቦታ እሱ ኣብ ዝደልይዎ ቦታ መሊሱ እንደገና ክመጽእ ከገልግሎም ይኽእል እዩ ግን ጥብቕ ኢሉ እንዳረኣዮም እንዳአለዮም እንዳመሃሮም ከገልግሎም እንታን እግዚአብሔር አምላኽ ኣብ ልቡ ዝደረኾ
ሽማግለታት ድማ ተሰማሚዕና ንዑ ሓላፍነት ከንቦ ስታይልና ለሞና ሓንሳብ ነጆም መፅዩ ኩላና ኢዳውና ዘርጊሕና ከንባረኾ ኢና ከነማዕቁቦ ኢና ከምቲ ቃል ኣምላኽ ዝብለና ነዚ ሓላፍነት ክንቦ ከለና እግዚአብሔር ምስኡ ገሩ ክሰርሕ ምስኡ ክኸውን ሰበይኑ ይኮነን ትምስኡ ዘሎ ግን ክወፅእ ምእንታን እነኹ ዝብል ፈቃድ ስለ ድሃበ እግዚአብሔር ኣምላኽ ይባረካ እስከ ሽማግለታት ነጆ ሓንሳብ ተትመፁ ግን ባህ ምበለኒ ብሓባር ኮይና ክንጽልየሉ እግዚአብሔር ኣምላኽ ዝተመስገነ ይኹን ሃሌሉያ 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 እግዚአብሔር ኣምላኽ ነመስግነካ ኣለና ክብሪ ንህበካ ኣለና ሰናይ ኣምላኽ ኢኻ ንቤትካ ትቐኒ ኣምላኽ እስኻ ኢኻ ወእግዚአብሔር ኣቦ ንሕና ድማ ፈቃድና እግዚአብሔር ኣምላኽ ብልብና ድሪኽና ንዓኻ ፈቃድካ ክንሰምዕ ክንቅበለካ ናይ ርእስና ፈቃድ ገዲፍናስ ናሃካ ፈቃድ ድማ ምሕባር ክኾነልና እግዚአብሔር ኣቦዬ ኣብ ልብና ትድረኽ እስኻ ኢኻ እሞነ የመስግነካ ኣለኹ በዚ ሰዓት እዚ እግዚአብሔር ኣምላኽ ኩላህና ኢዳውና ልዒልና ንሓውና ንእያብ ንባርኽ ከለና ኣብ ብዙሕ ቦታ እግዚአብሔር ኣምላኽ ልቡ እንዳደረኽካ እነኹ ዝብል ልቢ ስለ ዝሃብካ እዩ ንቤትካ ከገልግል እግዚአብሔር ኣምላኽ ትድርኾ ስለ ዘለኻ የመስግነካ ኣለኹ እግዚአብሔር ኣምላኽ ከምዚ ደኣመስሉ ሕዋት ክትበና ከለኻ ትኽብሪ ንዓኻ እዩ እሞ እግዚአብሔር ኣቦዬ መሊስና ነኽብረካ ኣለና እቲ በረኸት ግን ንዓና እግዚአብሔር ኣምላኽ ነንሕርሕና ክንደጋገፍ ትገብረና እስኻ ኢኻ እዚ መንፈስ እዚ እግዚአብሔር ኣምላኽ ኣብ ልዕሊ ሓውና ክበዝሕ ጽልይ ኣለኹ እግዚአብሔር ኣቦዬ መስግነካ ኣለኹ ኩላህና ተሰማሚዕና እግዚአብሔር ኣምላኽ በይኑ ከም ደይኮነ እስኻ ግን ምስ ኾንካ ትሰርሕ ከም ዘለኻ እግዚአብሔር ኣቦይ ንልቡዕ ትድግፎ ንልቡ ተበረታትዑ እግዚአብሔር ኣቦይ ሓሳብካ ድማ ብሓሳቡ ተነብር ስለ ዘለኻ ብጌታ ብኢየሱስ ክርስቶስ ስም ጽልይ ኣለኹ በዚ ሰዓት ጸጋ ከበዝሓሉ ናሃካ ጸጋ መዓልቲ መዓልቲ ከበዝሓሉ እግዚአብሔር ኣቦይ ካብ መዓልቲ መዓልቲ ንቤትካ ዘገልገል ጸጋ ከተብዝሓሉ ጽልይ ኣለኹ ክብሪ ህበካ ኣለኹ እግዚአብሔር ኣቦይ ተሰማሚዕና ኢዳውና ነንብረሉ ኣለና ካባኻ ድኾነ ጸጋ ከበዝሕ ምእንታን መንፈስ ቅዱስ ክድርኾም ምእንታን ፍሉይ ዝኾነ ቅብኣት ኣብ ልዕሊኡ ክፈስስ ምእንታን ፍሉይ ዝኾነ ሓይሊ እግዚአብሔር ኣምላኽ ኣብ መዓልቲ መዓልቲ ክትወስኸሉ ጽልይ ኣለኹ እግዚአብሔር ኣቦይ እሱ ድማ ንቤትካ ክሰርሕ ከሎ እግዚአብሔር ኣምላኽ ብውሽጢ ድማ እግዚአብሔር ኣቦ ንቤቱ ንሓዳሩ ንደቁ ንሰበይቱ እግዚአብሔር ኣቦይ እስኻ ድማ ክትድግፍ ኣብ ቤቱ እስኻ ክተገልግሎ ድማ ጽልይ ኣለኹ ዝጎደለ ዘበለ ኩሉ ክትመልኣሉ ብጌታ ብኢየሱስ ክርስቶስ ስም ደጊምና ነማዕቁበካ ኣለና ክብሪ ንዓኻ ንህበካ ኣለና እግዚአብሔር ኣቦይ ከምቲ ቃልካ ዝብሎ ንኣምላኽን ንጸጉን እግዚአብሔር ኣቦይ ደጊምና ነማዕቁብ ኣለና እስኻ ምስ ኾንካ ክትሰርሕ ብጌታ ብኢየሱስ ክርስቶስ ስም ጸጋ ይብዛሕ ብላ ኣለኹ ኣሜን ክብረን ኣምላኽ ይኹን ጎይታ ይባረኽካ ንፈቱ ሓውና እዩ ብዙሕ ምስክርነት ኣየድልየናኒን እተሰርሑ ንሪኦ ስለ ዘለና እግዚአብሔር ኣምላኽ ተመስገነ ይኹን ደቅና ድማ ክመፅኦም ሓደ ነገር ሕድሪ ድብለኩም በይኑ ይኮነ እንድሰርሕ ክዛረበኩም ከሎ ከም ኣቦ ክትርእይዎ መናእሰይ ዝብል ዘለኹ ክዛረበኩም ከሎ ከም ኣቦኹም ክትርእይዎ ክዛረበኩም ከሎ ናቱ ደይኮነስ ናይ እግዚአብሔር ሓሳብ ኣባኻትኩም ክሓልፍ ክድግፈኩም ስድሉ ስለ ድኾነ እስኹም ድማ ልብኹም ከፊትኩም ክትእዘዝዎ ከምቲ ቃል ኣምላኽ ዝብሎ ነቦኻን ነዴኻን ከተገልግል ክትሰምዕ ከለኻ ዕድሜኻ ይድረዝም ድሓዊ ባድነውሕ ሶሪ ትግርኛስ ምስ ኣምሓርኛ እንዳተሓወሰኒ ነቦኻን ነዴኻን ኣኽብር ይትብለና ወኒ ቃል ኣምላኽ ዕድሜኻ ክነውሕ ተተልዩ ነዴኻን ነቦኻን ኣኽብር ከም ኣቦ እንድሕር ትርእይዎ ኾንኩም ክጠቕመኩም እዩ ከም ዓቢ ሓዊ ትርእይዎ እንድሕር ኮንኩም ክጠቕመኩም እዩ እቲ ጥቕሚ ድማ ንቤት ኣምላኽ እዩ እቲ በረኸት ንኹላህና ይድኸውን እሞኒ ሓደራ ክብለኩም ፈቱ ክትሰምዕዎ ካብኡ ድማ ክትከስቡ እግዚአብሔር ኣምላኽ ይባረኽኩም መናእሰይ ክመፂኦም ኣለው ዶ here you go comes ንዕነጁ ትኹዶ all right First Peter chapter 4 verse 8. Above all, love each other deeply, for love covers a multitude of sins. John 4:4. The giant in front of you is never bigger than the God inside of you.
John 3:16. For God so loved the world that he gave his one and only Son, that whoever believes in him shall not perish and have an everlasting life. I can do all things through God and I can do all things through God who gives me strength. Philippians 4:13. Proverbs chapter 3 verse 5 through 6. Lean not on your own understanding, but trust in the Lord. In all your ways acknowledge him, and he will make a path that is straight. Psalms 117. Praise the Lord, all you nations, extol him, all you people. Isaiah 41:10. Do not be dismayed, do not fear, for I am with you. Do not be dismayed, for I am your God. I will strengthen you and help you, and I will uphold you with my righteous right hand. But it couldn't fill me. And man's empty praise and treasures that fade are never enough. Then you came along, put me back together. Every desire is now satisfied here in your love. There's nothing better than you, Lord. There's nothing better than you, Lord. There's nothing. Nothing is better than you. To show you my weakness, my failures and flaws, Lord, you've seen them all, and you still call me friend. 'Cause they're out of the mountain, it's the God of the valley, and there's not a place your mercy and grace won't find me again. There's nothing better than you, Lord. There's nothing better than you, Lord. There's nothing. Nothing is better than you. Turn mountains to dancing. Give beauty for ashes. You turn shame into glory. You're the only one who can. You turn graves into gardens. You turn bones into armies. You turn seas into highways. You're the only one who can. Oh, there's nothing better than you, Lord. There's nothing better than you, Lord. There's nothing. Nothing
nothing is better than you. There's nothing better than you. There is nothing better than you, Lord. There's nothing. Nothing is better than you. You turn graves into gardens. You turn bones into armies.
هاليلويا كبرنا أملاخ يخون معالتታት ንእስነትካ ንፈጣሪኻ ዘክር ብል ዞም ንኣሽቱ ቆልዑ ገና ብህፃንነቶም ንእግዚአብሔር እንዳዘከርዎ ንእግዚአብሔር እንዳምለኽዎ ኣብ ውሽጦም ቃል ኣምላኽ እንዳዓበየ ይኸይድ ስለ ዘሎ ነዚ ድማ ዝገብራ ኣሕዋትና ምናዳ ሰላም ዓብዪ ሓላፍነት ባዕላ ተበጊሳ ባዕላ ወሲዳ ክሳብ ሕጂ ተገልግሎም ዘለሳ ስለ ዝኾነት እግዚአብሔር ኣምላኽ ይባረኪ ክብለክ ፈቱ ተኪያ ድማ ኣላ ተኪያ ኣላ በዓል بيتي እግዚአብሔር አምላክ ይባርክ ጎይታ ይባርክኩም ኩልኩም እቶም ዓበይቲ ነቶም ናዓሽቱ ድማ ነቶም ህፃውንቲ ከም ዝንዳ ተደጋገፈ ቤት አምላክ እንዳ ዓበየ ዝኸይድ ዘርኢ ብንሽቲ ኣኽትሪያ ከለኻ ክንዳ ኣድሪያ ዳሕራይ ግን ጽላል ትኸውን ወዶ ብንሽትነቶም ኣብ ውሽጦም ቃል አምላክ እንዳ ዓበየ ስለ ድኸይድ እዚ ድማ ክብርና አምላክ ክምፁ ስለ ደሎ ከነመስግነና ንእግዚአብሔር አምላክ እስከ የራና ዘርጊሕና كنبارخهم نزم قولعو كبرنا أملاخ يخون እግዚአብሔር አምላክ ይባረክኩም እግዚአብሔር አምላክ ዘመንኩም ሁሉ ይሐልዎ በቁመት ዕበዩ በስጋ ዕበዩ በእምሮ ዕበዩ በፍልጠት ቃል አምላክ ዕበዩ ካብ ኩሉ ንላዕሊን እግዚአብሔር መፍራህ ውስጥኩም ይዕበይ በገለ ነገር ከይዝረግ ምእንታን ዓለም ከይወስደኩም ሓለዋ አምላክ ይብዝሓልኩም በደም ኢየሱስ ሸፈናኩም ክብርና አምላክ ይኹን ዕበዩ ተባረኹ ዘመንኩም ሁሉ ዝተባረኸ ይኹን آمين. እግዚአብሔር አምላክ ይባርካችሁ። በጣም ተከታተሉ። God bless you guys. ክብርና አምላክ ይሁን። ጋሻ ይኮነትን ማማ ግን ኣብዚ መጽያላ ድሕሪ ነዊሕ ግዜ ኣዲኡን ቢንያም እንኳዕ ደሓን መጻእኪ ክንብላ ኢና ኩላህና በጣም ዓላ እንኳዕ ደሓን መጻእኪ ክብርና አምላክ ይኹን። we are so happy ሕጉሳቲና ክንሪአክ ከለና ከምዚ ካልኦት ግን ዝነበርና ኢና ሙን እግዚአብሔር አምላክ ይባረክኩም። ናብ ዝቅጽል መደብና ክንከይዲና በመባአን በዕሽርን ድማ ንጎይታ ክነኽብሮ ኢና ተዳሊና ኣብ ኢድና ሒዝና እግዚአብሔር ኣብ ልብና ዘቀመጠ ህያብ ንቤት አምላክ መገልገል ይድኸውን ከነቢና ሓውና ያብ መጽኡ ክጽልየልና እዩ ኣብ ኩሉ ቦታ ዝኣቱ እዩ ኣብ ሓውና እግዚአብሔር አምላክ ተመስገነ ይሁን። ኣብ ቴክኒክ ኣብ ናይ ዕሽር ኣብዚ መጽኡ ክጽልይ ከሎ ኣብ ናይ ዳቆናን ማለት እዩ ሕጂ ድማ እንደቀና ኣብ ልቡ ዘቀመጠ ሒዙ ዝሓላፍነት ወሲዱሎ ብኩሉ ናብ ቤት አምላክ እነኹ ስለ ዝብል እግዚአብሔር አምላክ ድማ ዝጸጋ ዝጻዓት ይወስኸሉ ኢና ክብለኩም ደሊ ጎይታ ይባረካ። መጽኡ ክጽልየልና ኢኻ እግዚአብሔር ይመስገን። ጎይታ ነመስግነካ ኣለና ስለቲ ዝነበረና ግዜ ክብር ሁሉ ንዓኻ ንበይንኻ ይኹን። እግዚአብሔር ኣቦ ጸጋን በረኸትን ኣብዝሕካ ንጥዕናና ሓሊኻ ክንወፅን ክንኣቱን ክንሰርሕን ዝገበርካ ካብቲ ንስኻ ባዕልኻ ዝሃብካና ንቤትካ ሒዝና መፂና ኣለና እሞ ንስኻ ክትባረኾ ንጽልይ ነቲ ዘመሓድር ሰብ ኩሉ ጸጋ ጥበብ ከተብዝሓሉ ኣብ ዝግባእ ክውዕሉን እግዚአብሔር ንስኻ ክትረድኣና ንጽልይ ኣለና። ዝተረፈ ግዜናን መዓልትናን ኩሉ ንዓኻ ሓሊፍና ንህብ ኢየሱስ ስም ኣሜን።
ሃሌሉያ እግዚአብሔር አምላክ ተመስገነ ይሁን በጸሎት በአምልኮ ጅድማ በዕሽርም በመባአን እግዚአብሔር አምሊኽናዮ እግዚአብሔር ድማ ድብለና ክንሰምዕ ካብኡ ድማ ክንምገብ እቶም መንግስቲ አምላኽን ጽድቁን ዝደልዩ ብፁዓን እዮም ይድብለና ቃል አምላኽ ወዶ እግዚአብሔር ድማ ክዛረበና ልብና ከፊትና ክንጽበዩና ሎሚ በቃል ዘገልግለና ሓውና ጆሲ እዩ ጎይታ ብሕብሩ ከየብልካ ነፂ ከገልግለና እዩ ልብናን ኩልንትናናን ንመንፈስ ቅዱስ ከፊትና ክንቀበሎ እሱ ደው ኢሉ ክዛረብ ከሎ ካብ አፉ ክወፅእ ከሎ ናይ እግዚአብሔር ቃል ጥራሕ ክወፅእ ንዑ ድማ ክድግፎ እግዚአብሔር አምላኽ እቲ ግዜ ንመንፈስ ቅዱስ ይበኸይደ እግዚአብሔር አምላኽ ይባረካ ሃሌሉያ እግዚአብሔር ይባረክ ሞት ክሳፈና አይደል ሳን ሽድሽን ተገበርካ ያጽቡን ሞት ከይም ነው አውዝሪ ፈቷን ግን ሳን ሽድሽን ይዝገ በቲ አክሳይ ኮይናትና ጠንሃ ታንክ ተክስታይ ከን እንደህን ወላ የለዋን እዩ አለ በዚያ እሳ ተብረሃ ጽቡን ያረስ ሃሩን ነው እዚያ አክስታይ ኮይናትና ላ ለይታ ይባራ ሶጌ አምና ሆራይ ኮና እንደለና መችስ አብ አሜሪካ እናደናለሽ እስከ ክብር እግዚአብሔር ደሎ እስከ ክብር የምጽ ሃሌሉያ እግዚአብሔር ሎሙን አብስራ ሄደሎ ጎይታ ይባረክ ታንክ ዩ አጀና ኩልና በላልዓና ገና ያሪና ታንክ ዩ ሃውና ሄኖክ ጎይታ ይባረክ አይ ቲንክ you good ተና ቦገና ህንሰማ ማዕመንቲ God bless you all እግዚአብሔር ይባረክ አሜን ደህዋታይ ደስ ይልኒ ሎሚ ብጣዕሚ ጽቡቅ አምልኾ ነርና ጸሎት ነርና ነቲ ጸሎት ጸልይ ሓዊ አምላኽ ይባርኮ ዓዚዙ ማን ከም ደሆነ ደም ይድ መጸሰብ ሎሚ ይፈልጥ ኣብ ቲቪ ረአይዋ ተኸይድኩም ኣብ ዩቲዩብ በላይ ነግረኩም ኢና ዓዚዙ ይባርኮ ነታ ሎሚ አምልኾ ድመርሐት ኣብዚዙ ዓዚዙ ኣብዚሁ ይባርካ እስካ ጣቆላ ነዛ ብርክት ሰበይቲ ፈርስት ታይም ለመሪሓላ ጎይታ ረዲዋ አጆ ሆስቶ እስኺ ሁሉ ሰብ ዘሚርኪ እኺ ኩሉ ሰብ ኣብዚ ኣስቱን ዘቤስት እንዳበልና ናዛረም ሽዶ ዮርዲ ዘቤስት ደሱ ዘቤስት አምላኽ ይባረክ አነ በአምልኾ በጣም ዓጊበ ደለሁ ቸርች ኻ በአምልኾ ተዓብያ ኩሉ ነገር አለ ህይወት አለ መንፈስ ኩሉቲ ደዕቤና ነገር ፈውሲ አዊደሎ አምልኾ ክንዓብያ ኣለና ምስክር ብዙሕ ቦታታት ትርእየለሁ እግዚአብሔር ይባረክ እቶም ከምዚያ ትርያ ሰውተኛ ሰበይተይ እቶም ሰውት ብሉ ፕሊዝ ካም አውት ካልኦት ዘመዘመራን ኣለኹም ኣብዚ ውፁ ኢትስ ኤንድ ታይም ኤንድ ታይም ዩ ዘመን ተወዲዩ ወደ አምላኽ ድምለሰሉ ጊዜ ሶ ከገልገልናዮ ዓስቢ ኸይረኸብና ኸይንኸይድ ሱቅ ምባል አይጠቅምኒ ታደላትና ነሽርፍ አሜን ደሕዋተይ አነ ብልበይ ደሎ ሰብ ከገልግል ጥራይ ክመርሕ ክሰብኽ ክጽልይ ኩሉ ደገብር ሕዋተይ ምፁ አነ ኸምኡ ዋላ ቦታ ያጀኹም ሓንሳብ ከለቃሕኩም ካም አውት ጥራይ ሲሪየስ ኣብ ዘመን እዚ እግዚአብሔር ብዙሕ ይደልየ ኣሎ ወቀድ ሓባኩም ኣብቾ ድሓ ሓብያት ኣክተምፀያ እዩ ሓውና አምላኽ ይባርካ እስክበልዎ ኣጣውዕሎ እስክን እዩ ኣብ ልበይ ድነበረ ነገር እዩ ንኣምላኽ ክሳይ ድገብሮ ደሎ እዚ መጀመርታ ኣይኮነን ካብዚ ነገር ካብዚ ላዕሊ ኸይድ እዩ በጃኹም ካልኦት ኣብ ውሽጥኹም ደሎ ሒዝኩም ኣይትደቅሱ ዘመን ተወዲ እዩ ትማሊ ጃንዋሪ ነይሩ ሜይ ኣሎ ሕጂ ረአዩ ከመይ ይኸይድ ኣሎ ኢትስ ኤንድ ታይም ኢትስ ጎይንግ ፋስት እመን ኣይትእመን ፍተው ኣይትፍተው ማለት እዩ ሶ እግዚአብሔር
ታደላትና አሽሪፍና ኣብቲ ንየሱስ ክንረሃብ ኮልና የሱስ ሽኮር እንህልካ ክንብል ኣይኮነን ኣታ ሕያባይ እሙን ባርያ ናብዚ እቶ ክንባል ኣሜን ድሕባተ ኣይፈልጠካ ነይሩ ኣበይ ዳ ነይርካ መቃብር ድበዝሐ ብምንታይ ድ ብፀጋ ፀጋ ደለዎም ምስ ፀጉኡ ድሞተ ኣፖስትል ፕሮፌት ክንዲ ዓይነት እዚ ኩሉ ጊፍትታት መቃብር መዲኡ ደሎ ብጊፍትታት እዩ ሲሪየስሊ ምስ ጊፍቲ ኩሉ ሰብ ምስ ጊፍቲ ክንደይ 5% ድኾን ምስ ጊፍቲ እዩ ድሞት ሰብ ሶ ኣሕዋተይ ኣይተቐልዋ ኣነ ምስክርኩም ጀምሩ ጥራይ እግዚአብሔር ክሕግዘኩም እግዚአብሔር ዓቢ ሶ እቲ ክስታይ ኣብ ልቤ ደሎ ኣሮ ነው ኩሉ ሰብ ኣገልጋሊ ክትስእ ብድኾነ ማለት እዩ ቤትኩም ከኣባረኸ ኣሜን ድሕዋተይ ሓለዋ ድበዝሓላሎ ስእሊ ይኮነን ቤትካ ኣባረኽ እዩ ኣነ ብርእዮ ብዙሕ ስደሪኦ ነ ይባረኽ ነገርካ ይባረኽ ደቃ ይባረኹ ካብ ኩሉ ኔክስት ጀነሬሽን ነሕልፎ ነገር ክህልዋ ኣለዋ ኣሕዋተይ ገልጠምጠም ኣሕሊፎምልና ገልጠምጠም ንብላና ነዚኦም ካልኦት ግን እንታይ ክንነብፅዕ ክንሕልፈሎም ኣልና ሰላም በረኻት ኣሜን ድሕዋተይ እዚ ኣይትረስዕዋ ዶንት ሲ ስትሬት ኣይ ኖው ሸይጣን ነዚ ናይ ኣምላኽ ነገር ኣንእስ ነዚ ናቱ ናይ ስራሕ ነገር ገልጠም ከዓብዕ እዩ መጀመርያ ንእግዚአብሔር ዓብዩ ኣሜን ኣሕዋተይ ካብ ጎይታ እያ ኣጆኹም እቶም ትወፁ ትደልዩ ንገሩና ሽማግሌ ክነፀወኩም ኢና ረብዑ ከዓ ብዙሕ ድፈርህ ሰብ ተልዩ ኣብ ረብዑ ከዓ ብዙሕ መውፅኢት ኮይናላ ዘምሩ ስበኹ ፀልዩ ኣሜን ኣሕዋተይ እግዚአብሔር ይባረኽ እስከ ሎሚ ድንን ኢልና ንእግዚአብሔር ተዛረበ ንኽንብሎ ኢና ጎይታ ኢየሱስ ሎሚ እውን ኣብ ስራሕ እዩ ሃሌሉያ እቲ እናዞረ ድፍውስ ነበረ ድምህር ነበረ ክርስቶስ ወዲ ኣምላኽ ሎሚ እውን ኣቦቱ እዩ ኣሜን ኣሕዋተይ ክርስቶስ ወዲ ኣምላኽ ሓይሉ ኣቦቱ ቅብኣቱ ኣቦቱ መንፈሱ ኣቦቱ ድንን የለን ሃሌሉያ ድሕር የለን ንእግዚአብሔር ሒዝካ ንቕድሚት ጥራይ ሃሌሉያ እዚ ደድንን ግዜ እምነትካ ድበልዕ ግዜ ንሕና ግን ክንከይድና ብመን ብክርስቶስ ሓይሊ ኣሜን ኣሕዋተይ እስከ መሃረና በልዎ ሎሚ ልበይ ከፊተልካ ኣለኹ ኣፈይ ከፊተልካ ኣለኹ በቃ እተው በልዎ ሎሚ ፅቡቅ ጌርካ ኣዳዕደካ እተው ኣሕዋተይ ኣብዚ ዘመን እዚ ጎይታ ድብለኒ በዚ ደለና ፍልጠት በዚ ደለና እምነት ኣይንፀልግወና እዚ ድመፅእ ደሎ ሓዊ ካብ ንብሎ ንላዕሊ እዩ ሶ እዚ ሓዊ ፀሪጉና ከይከይድ እምነትና ከይበልዕ ኣመንቲ ነይሮም ከይንበሃል እንታይ ክንገብር ኣለና ምስ እግዚኣብሔር ክንፅጋዕ ብፍልጠት ክውስኽ ሓግዘ ንብሎ ብፍልጠት ክርስቶስ ብፀጋ ክርስቶስ ኣይኮነን ብእምነት ክውስኽ ብኩሉ ነገር ክውስኽ ምሳኻ ክፅጋዕ ሓግዘ ንበልዎ እግዚኣብሔር ኣብ ስራሕ ይደሎ ሃሌሉያ ጎይታ እግዚኣብሔር ነመስግነካ ኣለና ከማኻ ድበለ ኣምላኽ የለን ከማኻ ድበለ ሰናይ ኣምላኽ የለን ናይ እስራኤል ጎብለ ሎምም ተባረኽ ንዘለኣለም ተባረኽ መንግስትኻ ይባረኽ ንኣይ ኣሕዋተይን ከዓ ሎሚ ክትምህረና ንፅልይ ኣለና ጎይታ ኢየሱስ እናዘርካ ረቡኒ እንዳዘርካ ትምህር ከም ድነበርካ ሎሚ መሃር ሃሌሉያ ክምህር ከም ድነበርካ ትፍውስ ከም ነበርካ ሎሚ ፈውስ ከምቲ ኣብ ሰማርያ ኣብ ገሊላ ኣብ ይሁዳ ኣብ ኩሉ እንዳኸድካ ትምህር ነበርካ ሎሚ መሃረና ሎሚ ክፉት ልቢ ሂብና ካልና ጎይታ ናይ ተማሃራይ ልቢ ኣብ ድበፅሕና ንብፃሕ ንሕና ተማሃሮ ኢና ዲሳይፕል ናትካ ኢና ናትካ ስዕብና ኢና ንኸይድ ጎይታ ነብሰ ከፍ ተንክፍ ሃሌሉያ ሓሳብ ይፈታሕ ክስበህ ከሎ ይፈታሕ ሃሌሉያ ቃልካ ክንገር ቃል ኣምላኽ ቃል መንግስቲ ክምለኽ ከሎ ክዝረብ ከሎ ሃሌሉያ ይፈታሕ ይፈወስ ጎይታ ብኩሉ ስለተባረኸና ኣለካ ነመስግነካ ኣለና ነዚ ቃል እዚ ከይስበኽ እግዚኣብሔር ከኣስሩ ድመፁ መናፍስቲ ሰይጣን ኩሎም ከዓ ንኣስረና ጎይታ ብኩሉ ክበር ብስም ኢየሱስ ኣሜን ሃሌሉያ ከመይ ፀኒሕኩም ኣሜን ጎይታ ይባርከና ኣሎ ኣቕሊልና ይንረኣዮ ናይ ዳዓብኻ ናይ ድናኣሽካ ኣይኮነን ኣብ ዓበይቲ ሜጋ ቸርች ከይድካ ብዙሕ ነገር ዘይትሪኦ ነገር ኣብዚ ንሪኢ ኣለና ኣሜን ዳሕባተይ ሶ ንምንታይ ኣዶኖ ንኣምላኽ ንሕተቶ እሱ ስለ ድፈትዎ ጥራይ ሶ ንእግዚኣብሔር ነኽብሮ ንደቁ ነኽብሮም ንፍጥረቱ ነኽብሮም ኣሜን ዳሕባተይ ነገራት ናይ እግዚኣብሔር ተኸቢርካ ብፁዕ ኢኻ ከምቲ ኣማን ድብሎ ነበረ ናይ እግዚኣብሔር ነገር ተኽብር ተኾንካ ቃሉ ተኽብር ደቁ ተኽብር ፍጥረቱ ተኽብር ብፁዕ ኢኻ ብዙሕ ግዜ ሰብ ኣይንፈልጦ ኢና ጉድነስ ናይ እግዚኣብሔር ዝበዝሓልካ ሰላም ፍቅሪ ጥዕና ሓጎስ ኣይኮነን ድሕዋተይ ብጣዕሚ በቃ እዚ ነገር ህይወትና ክኸውን ኣሎ በቃ እዚ ነገር ህይወትና ተኮይኑ ኣብ ኩሉ ፉል ታይም ክርስቲያናት ንኸውን ኣሜን ድሕዋተይ ከይረስዓኩ ኣብኡ ከለኹም ክነግረኩም እግዚኣብሔር ኣብ ኩሉ ቦታ ሓደ ዓይነት መልክዕ ክህልወና ይደሊ መልክዕ ናይ መን ናይ ክርስቶስ መልክዕ ናይቲ ዓማፂ ኣብ ውሽጥና ደኣቶ ደይኮነሲ ተዓማፂ ወፅዩ ሕጂ ኣይኮነን ፀላኢ ወፅዩ ሕጂ ግን ናይ መን ናይ ክርስቶስ መንነት ናይ ክርስቶስ ማይንድሴት ናይ ክርስቶስ አይደንቲቲ ሒዝና ክንከይድ ኮልና እግዚኣብሔር ከዓ እንታይ ንኸውን ጨው ምድሪ ንኸውን ኣይኮነን ብርሃን ናይ ምድሪ ንኸውን ኣይኮነን ኣሕዋተይ ካብዚ ድፅልምት ግዜ ክመፅእ እዩ እንታይ ዳ እግዚኣብሔር ግን ምሳና ክኸውን ከሎ ረአዩ በሉ ዝኩሉ ፀልሚቱ ከሎ ኢየሱስ ይበርህ ብመን ብሕዋትና ኣይኮነን ብኣኸትኩም ብኣይን ኣሜን ኣሕዋተይ እሱ እዩ በቃ ኣብ ስራሕና ዘሴም ኣብ ትምህርትና ዘሴም ኣብ ኩሉ ነገር ማልቲ ሲስተም ደይኮነ ማለት እዩ ኣሕዋተይ ኣሕስበኩም እኔ ሓንሳብ ዝጴንጤ ሪሊጅን እዩ ድበሃል ሪሊጅን ክንከውን የብለን በቃ ማለት ስም ደይኮነ በቃ ንእግዚአብሔር ፈሪካ ንማንም ንማሽማግሌ ንፓስተር ንፕሮፌት ንኣፖስትል ደይኮነ ሲ ንመን ፈሪካ ንእግዚአብሔር ፈሪካ ግን እግዚአብሔር ኣሕዋተይ
ክባርኸኩም ክትሪኦም ኣብ ሂወትኩም ኣብ ነገርኩም ብንእሽተይን ብዓብን ሶ እግዚኣብሔር እንታይ ድብለና ደሎ ንእግዚኣብሔር ፉል ታይም ነኽብሮ ንእግዚኣብሔር ኣኽቢርካ ንሓውካ ንዓቕ ኣይኮንኩ ንብልዎ ንእግዚኣብሔር ኣኽቢርካ ንሓው ነብስኻ ኣፍቅር ንመን ከዓ ነጥቓኻ ድሎ ኣፍቅር ነብስኻ ከዓ ኣይትንጠራን ኣሜን ኣሕዋተይ ሶ እዚ ፉል ታይም ክንከውን እግዚአብሔር ይደልይ ኣሎ ኣብዚ ሙሉእ ዘመን ኣብዚ ሬመናንስ ኦፍ ክራይስት ንበሃሉ ኣብዚ መወዳእታ ዘመን ደቀራርቦም ኑ ድኾኑ ሰባት ኣለዉ ካብኦም ኢና ክንኮን ደልና ደሎ ኣሕዋተይ ስኢሉ ይኮነን እዚ ኩሉ ፀጋ ድመፅእ ደሎ ኣይኮነን ቅድሚ 30 ዓመት ቅድሚ 200 ዓመት በዓል ሃዋርያ ጳውሎስ እግሮም አንዴ ብርኮም ከመይ ከም ነበረ እንዴ ብጣዕሚ እዮም ጽልዩ ኣይኮነን በዓል ቢሊግራም ሎሚ ግን ከይጸለና ንእሽተይ ንጸልና ሲቡና ምክንያቱ ጎይታ ስለ ድመፅእ ደሎ ሶ ንእግዚአብሔር በሙሉእ ልብና ንድለዮ ንስዓቦ ኣሕዋተይ ናቱ ነገር ምስ ደለና ምስ ኣኽበርናዮ ነገርና ክኸብር ኣሜን ኣሕዋተይ ፉል ታይም ካብ ኩሉ ኣብ ኩሉ ቦታ ዘሴም ገጽ ናይ ክርስቶስ ካራክተር ከይረስዓኳ ናብ ጄጄ ብቐዳማይ ከይደ ዝወደይ ቁሲኣ ናብ ኩሉ ናብኡ ትኸይድ ኣብቲ ቤት ትምህርትስ ደስ ትበለንስ ግርም ይድበለኒ ቆልዑ ከም እዚኦም ፕሪኬም እኮ ግን እንታይ ድብ ነይሩስ ክርስቲያን ካራክተር ኣዋርድ እስኪ ክርስቲያን ካራክተር ኣዋርድ በሉ ኣብዚ ዘመን እዙም ዘ ሴም ቲንግ ኢየሱስ ድብል ደሎ ከምዚ ግበር ከምቲ ግበር ዘይኮነስ ካራክተርካ ክርልዎ ጥራይ ይደሊ ኣሎ ኣይኮነን ዓማፅነት ክውገድ ሰላማዊ ፈቃር ገለመለ ኩሉ ናይ እግዚአብሔር ነገር እቶም ፍረ መንፈስ ቅዱስ ክንፈሪ ይደሊ ደሎ ፕሪኬ ከነ ኢማጂን ፕሪኬ እዚ የውፅዎም በቃ ትመንነቶም እዚ ለጋስ እዚ ከዓ ፓሽኔት እዚ ከዓ ፈቃር አይገርመኩም ኩሎም ሲ I was so surprised ወደይ እንታይ ተባለ ሳኒ ስማይል ታመመርሲ ኢማጂን መመር ኮላስ ጀጅ መጽኸሎ በተፈሽውጡ ጥራይሲ በቃ ተቆንዚ የጸናሕኩ ሲፈወስ ይላት በቃ ደስ ይብለኒ ኪድስ ቆይም ኢማጂን እዚ ሓቅፈን ከሎ ኸሙ ሶ እግዚአብሔር በቆልዑ መሰርሒ ማለት እዩ ሶ ሪእም ኣለኹም ክርስቲያን ካራክተር ኣዋርድ ቆልዑ ጀሚሮም ሲ ትፍረ መንፈስ ቅዱስ ምህሮም ፈቃር ሕጉስ ሰላማዊ ካይንድነስ ሰልፍ ኮንትሮል እዚ ሁሉ ማለት እዩ ሓደ ከዓ ጣጣ ደይብሉ ንማን ደይፈርህ he doesn't he fears no one ብሎ ሓደ ከዓ ልክ ንማን ደይፈርህ he is not scared of anything or anyone ኢሎም ሳም ፍጥረት ያ ማለት እዩ ተረዳድናና ሶ እግዚአብሔር ካራክተርና ዘሴም ኮንደሊ ካፕሪኬ ጀሚሩ ክሳጂ ዘሴም ቲ ክርስቶስ በዋላ ሓደ ነገር ከምዚ ግበር አይግበካል ና አይምሰል ጠረ ብምንታይ ካራክተር once ካራክተር ምስተለወጠ ትራንስፎርም ምስሞካ ቢካም ምስኮን ካም ክርስቶስ everything is easy ይኮነን wealth is easy ኩሉ ነገር ታዳ ካራክተር በጣም ገሪምኒ ህጅስ ፖሊስ ከአመጽያ ፖሊስ አጣጣቂቃ በቃ አለኩምሽ አጣጣቂቃስ ከትኩሰለ ገለት ብላሲ ድድን ይላስ በቃ ከምሲ ይላስ አሲላታ አድጓል 45 ዓመት ህጅብ ጄጄ ፖሊስ ላይ አይ ቦለትን ኢልኒ ታዳ አጣጣቂቃ እንዳ ኖ ዝቦት አደ ኮነ ፖሊስ ዋዋው ክብል ይፈልጧ she was so humble she was ተስልጣንሲ ሹዓይ ተጠቀመቱልን ድንን ኢላ ለትባዓል ስልጣን አኽቢራ ኸይዳት ሎምን ምንታይ ድብለኩም ደሎ አሕዋተይ ሎምን ማሃሮ ብዛዕባ አውቶሪቲን ሰሚሽን ብዛዕባ ስልጣንን ተገዛእነትን ስልጣንና ተገዥነት አሕዋተይ ፖሊስ ክንዲ ዝኣክል ሒዛ ክትብጥረም ኣነ ኮ ክስታያ ኣኽብሩኒ ገለ ሰብ ኣለኹም ኣብ ስርሑ ፖሊስ ኣብ ገለ ፖሊስ ኣብ ኩሉ ድኾነ ሰብ ኣሎ ኣኽብሩኒ ድብል ሰብ ይኹም ኣሎ ኣኽብሩለይ ዕጠሉለይ ተሸከሙን ድብል እግዚአብሔር ከምኡ ዓይነት እዩኖ ነገር የለን ንሕና ንምሃር ሎ ምንታይ አውቶሪቲ ኤንድ ሰሚሽን እስከ ስልጣን በሉ ምግዛእ ኣሕዋተይ ኣብ ብዙሕ ቤተክርስትያን ዘይስባኽ ሎሚ እግዚአብሔር ምስጠርዳ ኣለና ደሎ ብጣዕሚ ጽቡቕ ጌርኩም ስምዕዎ ስልጣን ኣሕዋተይ እግዚአብሔር እዩ ፈጢርዎ ኣብ ሮሜ ተሪእኽሞ በአምላኽ ዝኾነ ስልጣን በአምላኽ ዘይኮነ ስልጣን የልዎን ኢሉ ኣሕዋተይ እዚኣ ምስጢር ብጣዕሚ ንደቅኹም ንኣኻትኩም ክትሕዝዋ ደልየኹም ብዙሕ መንፈሳውያን ተባሂልና ስልጣን ኣይነኽብርና ኣይኮነን ኣገልገልትና ከም ድግባእ ኣይነኽብርና መገላገልትና ከም ድግባእ ኣይነገልግልና መሳርሕትና ከም ድግባእ ኣይነገልግልና ሓለቃና ከም ድግባእ ኣይነገልግልና ኣይኮነን መንግስቲ ኣይነኽብርና እዚ ኩሉ ጥዋዕዋዕዋዕ እንዳበልካ እንዳደርመስካ እግዚአብሔር ክባርኸና ማለት ስትሮንግ ሎም ጽቡቕ ጌርኩ ስምዑ 9 መዓልቲ ፀይመ 45 መዓልቲ ፀይመ 60 መዓልቲ ፀይመ ከምዚ ሂበ ሞባዕ ክስታይ ገይረ እንታይ ዳ ኮንካ ደይኮነልካ ምክንያቱ እግዚአብሔር ትሰርዖ ስርዓት ናይ ዓለምን ናይ መንፈሳውን ጥሒስካ ጠርሚስካ ትኸይድ እቲ ስርዓትካ ጠርምስ የብለካ ማለት ሲሪየስሊ ጽቡቕ ጌርኩም ስምዑ ብዙሕ ግዜ ኣብ ቦታና ኣብ ቤትና ኣብ ኩሉ ክንሪኦ ኮልና ኣብ ቤትና ካ ንምፃእ ብዙሕ ክንመፁ ኢና ሰብኣይን ሰበይትን ከምቲ ተባሃልካ ዶ ኣለኻ ከምቲ ተባሃልክ ዶ ኣለኺ ሕዋተይ ኣብ ኣምላኽ ላግፅ የለን he is serious and the kingdom is serious ዓብ መንግስቲ እዩ ሕዋተይ ሰብኣይ ከም ሰብኣይ ተሬቶ ኸቢሩ
ታሰቤት ኸዓ እቲ ሰብኣይ ተደፍ ቂርዋ ነገራት ኣይቃወሙን ጸሊ ፕሮፌሳይ ግበር ኣብዚ ስበኽ ኣፖስቶል ይበል it doesn't matter ዋላ ጳጳስ ተቐይር it doesn't matter that's why ሎሚ ኣሕዋተይ ነዚ ምስጢር እዚ ክንበልዖ ክንሰት የለና ኣብ ቤትና እዚ እንታይ ጎዲሉ ስርዓት ኣለና ዶ ሰብኣይ ሰበይትና ምስ ደቅና ዋላ ሰብ ዝለቅና ሓደ ዓቢ ኣገልጋሊ ብደቁስ ኣገባብ ደይብሉ ይወቅዖም ነይሩ እግዚአብሔር ንሓንቲ ሰበይቲ ኣንቲ እንታይ ላትንስ ሲኦል ብገለ ኸይዳዳ ገለ ኣብ ክሳይ ከዳስ እግዚአብሔር ረትዕዋ ይነወይ ደቃ ናብ ሲኦል ክሳዕደ ኺድ you are abusing kids ይኮነ እንደሕዋተይ ከም ዝድበልኩም ኣብ ብዙሕ ቦታ እግዚአብሔር ደይፈትዎ ነገር ንሰበይትና ነናሽዋ ንሰብኣይና ነናሽዋ እዚ ኩሉ እንዳገበርካ እግዚአብሔር ኣይረባኻኽን ኣሕዋተይ እዚ ኩሉ ኸዓ ኣይንገረናን ኣብ ቸርች ኣውቶሪቲ ተደኽቢርካ ኩሉ ኣውቶሪቲ ይረዳእና ኣይረዳእና ይፍለጦ ኣይንፍለጦ ካብ ኣምላኽ ዋላ ዓማጺ ናይ ኣፍሪቃ መንግስቲ ዋላ ዓማጺ ክስታይ ካብ እግዚአብሔር ከመይ ይገብሮ እግዚአብሔር ፈልጦ we are just too little ንኡ ክንፈልጥ ብሓንሳብ ደለና ኣሕዋተይ so እዚ divine source of authority ነዚ ተረዲእና ኣሕዋተይ ኣንቢብና ጸሊና ሸምዲድና ዋላ ሓንቲ ነምፅና that's why እዚ ምስጢር እዚ ንኣየልኩም ስምዑ I wish ዩቱብ ትከታተሉ ኸዓ ጽቡቕ ጌርኩም ስምዑ I wish ንዓለም ተሰብኮ እዚ that's why አገልግሎት ወይ አገልገልቲ ከምቲ ድግባእ ደይከይድ ደሎ ምድያብ የለ the same everywhere ዕቤት የለን በቃ እግዚአብሔር እዚ ሲሪየስ አምላክ ንሕና ሕጂ ሕስወኩም እኔ ከምዚ ናይ ብሉይ ኪዳን መፂኡ ካርመና ገሌና ንርኢ ምሽ ከምኡ ይኮነን ኣብ ነገራትካ እዩ ደጠናነክ ኣብ ኩነታትካ ኣብ አገልግሎትካ if you are not happy ask God ከምቲ ናይ ቀደምካ ደይትሕጎስ ተኾንካ ሰላም ደይብልካ ተኾይኑ insecure ተኾንካ ስኽፍክፍ ድብለልካ ሁሉ ነገር መሊኡ ከሎ ፍሪጅ መሊኡ ከሎ ነገር ከሎ መሎ ስኽፍክፍ ድብለልካ ተኾይኑ እግዚአብሔር እንታይ ያጉድል ይበሎ ምክንያቱ ኣሕዋተይ ኣነ ክሪኦ ከለኹ ብጣዕሚ ኢና ንጥርምስ እስከ የቕረበለለይ ቅድሚ ሕጂ ድበደልኩም ኣገልገልቲ በሉ እስከ ኣስራሕተይ ኣሕዋተይ እዚ ኩሉ ደዓግት እዩ ኣይኮነን መናብርተይ ከም ንእሽተይ ድመስል እግዚአብሔር ግን ተመዝጊዋ ንእሽተይ ነገር ሓንሳ ሓንሳብ ክሪአኒ ከሎ እዚኣ ዓጊታትካ ነገር ክብለኒ ከሎ ጎይታ ብጣዕሚ ድገርም ይሓርቕ don't get wrong don't get ክስታይ ይብለኒ ኣይተሓርቕ ስለ ነገር ኳ ክትሕጎስ ኣለካ ብለኒ ግን ኣነስ እዚ ኣስቀደመ ገበርኳ ትነግረን ብሎ ሞግዚ ነበረን ሶ እንታይ ኢና ንዛረብልና ዲቫይን ሶርስ ኦፍ ኦቶሪቲ ስልጣን ናይ እንታይ ስልጣን መለኮታዊ ስልጣን ማለት ይባላል ሕጂ እዚ መለኮታዊ ስልጣን ስለ ደይራይ ለምሳሌ መብራህቲ ተጥዕስና ክሕዘካ ኣይኮነን ኣስመራት ተኾን ወዲ ስመራ ክመፀካ ኣይኮነን ትገጅፍ ሰባይ ኣብዚ ተኾን ከዓ ቤን ከም ደመፀ አንደር ካቨርን ክመፀካ ኸል ማለት እዚ ናይ ዓለም ከምኡ ንጥርምሶ ድሕዘና ስለ ደለ ቁርብ ንፈርህ ናይ እግዚአብሔር ግን ብዙሕ ኣይንፈርህና ኣይኮነን ኣይንፈርህና ሰሚት ኣይንገብርና ኣውቶሪቲ ናይ እግዚአብሔር ኣይናኽብና ኣይኮነን ምስ ገላግልትኻ ምስ መራሒኻ ምስ ገለ በቃ ንናቆት ኢና ኣይኮነን ድሕዋት እዚ ግን ይሕዘና እዩ ኣሕዋት ይሕዘና that's why እግዚአብሔር እንዳፈለጥኩም ምስ መፀ ከሎ ጎይታ እዚ ደኣ መን ይድኽእሎ እዩ ድብሎ ምክንያቱ ደይክልክለና ነገር የለን እዚ ፍላይ እዚ ኣውቶሪቲ ምግዝዛዕ ተደሉ God is a God of order ደልዎ ኣምላኽ በቃ ኩሉ ኦርደር ተዲ ስራሕ እንታይ ምኾና እግዚአብሔር ኣብዚ ምንታ ኣኸምና ኣይኮነን ድሕዋት ውስ ሰይጣንካ ኦርደር ኣይፈቱን ዲስትራክሽን that's why ኣብ ቤትና ኣብ ስራሕና ኣብ ገለ ዲስትራክሽን ተርእየና ናይ ሰይጣን እምበር ካብ ኣምላኽ ኣይኮነን ብሓንሳበልና ኣሕዋተይ ሶሎሚ ንዛረቡ መንፈሳዊ ቤተሰባዊ ማሕበራዊ ኣወቃቀር ወይ ከዓ ኦርደር ማለት ኣሕዋተይ ሕጂ መንፈሳዊ ክንብል ኮልና ኣብ መንፈስ ከመይ ኣለኻ እስከ ነብስኻ መም እዩ ኣሕዋተይ ኣብ መንፈሳዊ ወሲ ከመይ ኣለኻ ተዓቢደ ኣለኻ ንእግዚአብሔር ትእዘዞ ደለኻ እግዚአብሔር ኣብ ቤትካ ኣሎ ዶ ኣብ ደቅኻ ኣሎ ዶ ንደቅኻ ብእግዚአብሔር መሰረት ትመርሖም ደለኻ ንሰበይትኻ ብእግዚአብሔር መሰረት ትመርሓ ኣለኻ ኣብ ቸርችኻ መፂኻ ኣብቲ እግዚአብሔር ኮፍ ደበለካ ኣለኻ ኣብቲ መንግስቲ ኣብቲ ድቆፀረካ ኣምላኽ ደብሉ ድመስለካ ኣብኡኻ ኣብ ቤተ መንግስቲ ዲኻ ኣብቲ ትሰርሖ ሲ ከመይ ኣለኻ ትሰርቕ ዲኻ ሰዓት ክስታይ ዲኻ ትገብር ወይስ እግዚአብሔር ኣሎ መሳይ እዚ ኣምላኽ እዚ መሳይ ኣሎ ኢልካስ ተጠንቀቕ ኢኻ እግዚአብሔር መንፈሳዊ ቤተሰባዊ ማሕበራዊ ማለት ይሕዋተይ ህይወትና ተተጎቲቱ በዚ ንጽሊ ንጸውም ንሰብኽ ንዘልል ፕሮፌሳይ ንገብር ወላ ሓንቲ ኩሉ ግን እግዚአብሔር እዚ ኩሉ ተረፍ ይሕዋተይ እዚ ኩሉ እንታይ ንእግዚአብሔር ዶ ንእዘዞ ኢና ይሕዋተይ እንታይ ኢልና ብኣምላኽ ዘይኮነ ስልጣን የልቦን እቶም ዘለዉ ስልጣናት ከዓ ብኣምላኽ እተሰርዑ እዮም እሞ ነፍሲ ወከፍ ነቲ ኣብ ልዕሊኡ ስልጣን ዘሎ ይገዛእ የሎ ሮሚ እዚኣ ተሓይዝኩም ኣኽለኩም እዩ ሮሚ 13 ሓደ ማለት እዩ ሶ ብዙሕ ግዜ ንጋገዮ ሓደ ሰልፈፍ እንዳበለ ድኸይድ መራሒ ኾነ ክልዩ ፓስተርካ ኣይኮነን ወይ ከዓ ተመራሒ እግዚአብሔር ኮፍ ኣቢልዎ ኣሎ ፍጡር እግዚአብሔር ኢየሱስ ድሞተሉ እዩ ኣይኮነን ብናህና ስታንዳርድ ክንሪኦ ክንጠጦ ክነብላና ኣሕዋተይ ብናህና ስታንዳርድ ኣይንረኣዮ ብእግዚአብሔር ስታንዳርድ እዚስ ኣጻብዕቲ ኣምላኽ ድሰርሖ ሰብ እዩ እዚስ ደም ኢየሱስ ደም ትገንሸል ሃሌሉያ ድፈሰሶ ክንብል ኮልና እንታይና ኣረኣይና ንጥምት ኣይኮነን
رئة بالكا رئة بالكا مجالا قلتها سارحتها هوملس كله زي نترفق يا حواتي إذن كلهم حوارات نتاعهم كينهم تعويتهم تلكم زي بقى 200 إسران كينهم قريفهم 200 إسران إذا كلها على بأمة 200 إسران عم حنتو بوتا تكسيرهم مهاس مهور كمان دار جاي لنا صحواتي أبتي introduction هذا لنا حجون it's a divine source of authority بقى سلطان نايمانو نايكزي أبير حواتي أنا كمي كم نقول صيفتني نيكزي أبير فرات ديبلو سب نخاب إكزي أبير ولا حنت نجار كرك باي كده نيكزي أبير فريو نسبيتو دي خبره نسبايو دي خبره ندوكو دي خبره مجلاقتو دي خبره ندحريت تقولي حواتي ندحريت بس حجوزيت وعزونا ندحريت نخونا لو من سبوا غيركم سمعوا we are so lucky to get this إزي نبرختنا نبصوعنا دقتو أقل قلت نبرختنا نبصوعنا أكون كن دايس بصوع لنا نبصو كوفي سبيشال كاين خير كن عاقتنا ساعة فلتات انتهلو حزبي تفا نزق مصحف زم فريساوያን أبز زمن زم علنا نت مصحف نمرمرو خالد مثلا عز كريستوس تمرمرونا لهم كلهم كن بزعبين زاربا كاب جينيسيس كزع ريفيليشن ساسواي قال قديفنا خسان كبر اسم إزاز نتي authority and submission بهال نجار نتي سلطانن نتي مجزأن تفرتنا حواتي لهويتنا أنا ندحن seriously حسب واسك بلبهم go through your heart أبلبهم دولار نسبعنا نسبيتنا ندقنا نمسارحتنا مجلاقلتنا ملو هويتنا رأيوه دنا كيام دنا شنايام كستايد جبرنايام ده بيردق متو بعد باولوس عجوا تباهلهم هلاو تباهلهم أرجع تباهلهم فرق مصحف قدسنا حدش كده نصحفه وصلنا وشتأم ندا برتع ندا تحدث خيد تدونجيهم كابس هاد نحدث سبعسي ولا زي عرقته زي مخبارسي كم أملاح مهان فلتنا كله زي بهال دمهرنا بزح نجار زي أبير بسرعة نجار له أب disrespect dishonor زي أبير أركب نحواتي that's why لومي وشتنا أديناس أب زمانه كله سي نمان عقا بفلا إذا أبو أدا قال ملا سأقم دلكم you gotta fix with him داويلكم يقرأ أكتب لكم بأبو بأدا بحاول كيم تتحزن ما عليه صح واحد أنت عيد لكم دلهم لومي إكزي أبير نستعنو نحيلو كنفلت إدلي يالو حوادي سلطان كم يدمز كاب حيلي يدمز كل زي سلطان كم يدمز كاب حيلي حدا بوليس فيش كعزو تطور بننا بريش وجود نت فيش كده حازو حزنا يكون تطور بلو لا يكون بدعري وأنت قال له حيلي له حيلي مست باور لا عمله حيلي ديو دلنا إذا نايتي كذا حيلي له تغير كها ولا حد بحنت فيش كاجرو بحر بوليس يتحزك بقدي حوالي سلطانا authority power كنفل عليه أنا حوالي تقول قاعد يكون أنت مرة حد الله بقدي حوالي so كنفلت أو كنقال علينا إزي أبجزهم كيركم research تقبلوا تقولهم بتوع جزء kingdom of God نقول له universal government movement of God له إزي nature إزي gravity نابزي أخير الطبع بيلو ده سحبني ناجزي أبي الحق سيد دلوه بقدي حوالي إزي كله عالم بملو أنا بتعمل جرمن حوالي قال سب كم زي أملاخ أبزي أكورنا أخوينو دتمتنا ويبزي أكورنا أخوينو سيد جبرنا ويك أنا حدا دقص أنا حدا أخاس سيد جبر كم زي ليزي أملاخ دلنا مسلكه إسك أملاخنا برتو عبال أملاخنا برتو عبادي كله أبي وقت أنا دل أب كم زي أبك أبزي خاتن قصاص I don't know how to explain أبزي أنا قص أبزي وقت كم تبع سؤالي كون أبزي خاتن قصاص نابتخد زي نابزي أي قصاص أبزي أخويني دزز نأخذ لك أخولهم أبزي أخولي تسحبك ولا حزين أي قصاص إزاي عبي the world is dot for him a dot إذا كله أستراليا نيجانا قالوا السنغال بوركينا فاسو نبلو كان زي أسا كن زي أتأكل بلكم الله سو نزيك زي أبهرزي عابو مخانو أو هم دلنا كتحسب كلها واشتغلوا كتنقرم كلها واشتغلوا كتبارك كلها واشتغلوا كده يا بعد سو حيلن انتي نبلنا حيلن سلطان كن فلاريو علينا سلطان دو هابنا أنا من حاجة بكريستوس نقول لهم سلطان تو هابنا أنت مستحيل كونكت دخونا مس كريستوس حيلي كونكت دخونا نقال له مالتي أكون أدي مس كريستوس ترى تسمع معك كريستوس حيلي تريبو كاجن وطا تيلكا كم دقس كيوا وطا قبلك جاي يبالي لهم قال يوم وطا قبلوها بس خبا وطا أبي نيركات مالي دبلوم كل يتوارد سبات الله هب ديليفرانس أبي نيركا مس من نيركات مالي واي مست باور مست حيلي مست ديناموس مست سماء مدن دفتر حيلي مزو كن رهب كلنا سي أبي هركا دقفنا حواتي I'm sorry to say that حنساب بزح زين الرسينا ما بقى بيسوع سيم بسم كريستوس جالس بيل ناي كريستوس بحري تدي بلكا ناي كريستوس كاركتر تدي بلكا ناي كريستوس تدي مثل أي زكاني نعم لا تجوزوا لسيت أن تزاروا ما خباتهم خادمي خبل كلهم أنت مالتي
ንኣምላኽ ተገዝኦ ነቲ ኦቶሪቲ ሰሚት ድገበረሰብ ሰይጣን ክሪኦ ከለኻ ማንደው ክብል ኣይክእልኒ ክርስቲያናት ነዞም ጠንቆልቲ ድነበሩ ክርስቲያናት ዝኾኑ ረእይዎም ስምዕዎም ኣብዚ ዝርጋሕ ደሎ ቬሪ ቬሪ ክንዚኦም እዞም ጠንቆልቲ ንብሎም እዞም ዓብይ ሉሲፌር ገለም ዚኣር ኖባዲ ንሕና ክርስቲያን ኣፉ ከፍት ከሎ ነገራት በቃ ረማዕ ምድሉ ኣይኮነን ከምዚ ጎይታ መን ክርስቶስ ተባለ ኣይኮነን ኣነ ምስ በሎም በታ ዘረቦ ምሽ ወዲቆም ድሕሪ ክንዱ ሓይሊ ደለና በስም ክርስቶስ ክንብል ከለና እንታይ ማለት እዩ ንክርስቶስ ሓይሊ ንክርስቶስ ስልጣን እንታይ ድገበርና ድሓዝና ማለት እዩ ክርስቶስ ከም ዝዛረብ ደሎ እዩ ስኢልካ ኣይኮነን በሰ ኢየሱስም ብክርስቶስም ሶ እንታይ ክንገብራልና ማለት እዩ ነቲ ሓይሊ ደለዎ ነቲ ዓብ ኣምላኽ ትግብኦ ክብሪ ትግብኦ ፍሪ ክንቦ ኣለና እግሩ ክንስዕም ኣለና the more I know him the low I'm nobody ምዃነ ይፈልጥ ኣለሁ he's everything I'm nothing ኣብዚ ደረጃ እዚ ተደበፅሕና ኣሕዋተይ ተታዕኒና ከምዚ ጌርና ንበፅሖ ነገር የለን ኣሕዋተይ ኣብ ኢንተራክሽን ኣለና ዓመፃ ናይ መን እዩ ናይ ሰይጣን ኣይኮነን ሰይጣን ዓሚፁ ወፂኡ ምሽ ዓመፃኻ ኣብ ውሽጥና ገይሩ ማለት እዩ ነብሲ ወከፍ ሰብ ነናህና ኣለና ኣይኮነን ነናህና ኣነ ፐርፌክት ድብል ሰብ ኣለ የለን ኩልኻ ጎጎደሎ ኣለና ፅቡቅ ነገር ኣለና ሶ እቲ ዓመፃኻ በይ መፅኡ መንፈሳዊ ስልጣን ንምድፋእ ለመጋፋት የወጣው እቲ ዓመፃኻ ምንታይ መፅኡ ካብ ሰይጣን ታስፈ ነፍስ ወከፍ ኣብ ውሽጥና ኣሎ በሎ ድመፀካሎ ተፃረፎ ድመፀካሎ ኣጣሞ ድመፀካሎ ፀረፎ ድመፀካሎ እቲ ኦልድ መነት ኣይገድፈካል ክሳዕ ሰማይ ንኸይድ ትዋጋ ኢኻ ምስ ስጋኻ ትዋፃ ምስ ሰብ ትዋጋ ምስ ነፍሲ ትዋጋ ምስ ከድካ ረጊፅካ ንገለመለ የለና ኣብዚ ማለት እዩ ልክዕ ትዋጋ ኢኻ ትነብር ሓንሳብ ካብ ምስ ሰብ ድዋጋ ኣነ ምስ ነፍሲ ድዋጋ በዛ ኣይበለኒ ተይብሎ በቃ ስጋስ ካልእ ሰብ ኣምልኹኒ ድብል ሰብ ኢልኩም ኣሎ ኣምልኸኒ ኣብላዕኒ ኣስተኒ ኣደቅሰኒ ባዝኻ ንኽድ ንዛወር ጸሎት ዘይበዝሐን ኣይኮነን ክሳይ ዘይበዝሐን ቤተክርስትያን ዘይበዝሐን three personalities ኣስተብሎም ሓንቲ መዓዝ እዚ ስጋ ነፍሲ መንፈስ ክመጽ is very difficult he is another person እሱ ተደተሰይሩ ተደተ ሓምሽሹ ናብ ላዕሊ የለን ጎይታ ኢየሱስ ንኡ ሓምሽሹ ናበይ ከይዱ ናብ ክብሪ ክሩሲፊኬሽን የለ ሪዘረክሽን የለ እዚ ክመውት ኣሎ እዚ ኦልድ መንነት ተደይ ሞይቱ ንእግዚአብሔር ተደይ ተገዚኡ ንሓይሉ ተደይ ተገዚኡ እንታይ ክንኮን እናመስለኩም ጭርጭርና ንፃወት ምስ እግዚአብሔር ዓመታት ቆፅና ንሓይል ብሓንሳብ ኣለና ሶ ሎሚ ቅልጥፍና ንሪኣ እንታይ ኣሕዋተይ እዚ ንኣኢልኩም ስምዑ ኣሕዋተይ ንብዙሕ ሰብ ነፃ ከም ደውፅእ ኣነ ረድእ ኣለኹ ናብ በረኽትኩም ናብ በረኻትኩም በረኻት ደሊ ሰብ ኣሎ ዶ ናብ በረኽት ክድይብ ሰብ ኣሎ ናብ ፅዋዕና ክንከይድ ኣሕዋተይ ይብለኩም ኣለኹ ዓንተ ደፅልዮ ነበርኩ ድሓሰብኩ ኣምላኽ ደፀለየ ነበረ ዓይነ ልቦናና ተኸፊቱ ገለገለና በዚ መንገዲ ከሎ ስደደይ ረኣየ ጥራይ ዕኒኒ ልብል ኣብታ ደለና ካብ ቃደስ ናብ ቃደስ ልክዕ ኣሕዋተይ ዕኒኒ ትብለካ ክፍተ ተብለካ ወይ እዚ ኣባ መንገዲ ኢልካ ትኸይድ ማለት እዩ ሶ እንታይ ንብላና ኣሕዋተይ እዚ ነገር እዚ ኣብ ቤትና ንግበሮ መጀመርያ እንታይ ንገብር እስኪ መንፈሳዊ ወይ ቤተሰባዊ ማሕበራዊ ኢልና ምሽ እስኪ መጀመርያ ናበይ ክንከይድ ንኽእል ናብ ብሊቨርስ ንኸይድ ናብ ካልእ ከይከድና ኣብ ሮሜ 13 ምዕራፍ ካብ 1 ክሳዕ 18 ተሪእኹሞ እንታይ ይብል ንኩሉ ሰብ ኣኽብሩ ሕጂ ምሳሌ 13:17 ሕቡነት ኣፍቅሩ ኣምላኽ ፍርሆ ንንጉስ ኣኽብርዎ ልክዕ ኣሕዋተይ ኣቱም ጉዝኣት ነቶም ዓመፅቲ ከዓ እምበር ነቶም ህያዎትን ልኡማትን ጥራይ ዘይኮነስ ብፍርሃት ዘበለ ንጎይታትኩም ተኣዘዝዎም ነቲ ኣኽወድር ፃወት ነቲ ሓያል ነቲ ዓማፂ ነቲ ኣዲቱ ደሪኤካ ቦስካ ንኡ ተተገዛእ ምክንያቱ ኢቨንቹዋሊ ኣምላኽ ሂ ዊል ፔይ ፎር ኢት ሶ እስከ መጀመርያ ንመራሕ ካብ ክስታይ ክንከይድና ካብ ናይ መንፈሳዊ ክንጅምርና ንመራሕትኩም ተኣዘዝዎምን ተገዝኦምን ንሳቶም ከምቶም ፀብፃብ ዝህቡ ኮይኖም ምእንቲ ነፍሳትኩም ነቂሖም ይሕልዎ ኣለዎ እሞ ነዚ ብታሕጓስ ክገብርዎ እምበር ብጓሂ እንተገበርዎ እዚ ንኣኻትኩም ኣይጠቅምን ኢልዎ ክንደይ ኣለኩም ኣገልገልቲ ብክንደይ ከም ድኸዱ ትፈልጡ ኣገልጋሊ ብዙሕ ነገር እዮም ንኸይድ ብብዙሕ ነገር ደይን ረኣይ ነገር ብብዙሕ ነገር ሰይጣን በዓሉ ክቃወመካ ይድውዕል ንሓዳርካ ቃወም ንገለ ቃወም ኣይኮነን ንፈልጦ ኢና ቶም ኣገልግል ነዞም ኣገልገልቲ እንታይ ክንገብራልና ኣሕዋተይ ከነገልግሎም ከለና ኣሜን እንዳበልና ንእግዚአብሔር ኢና ኖም ኣይኮነን እዚ ስራሕ እዚ ኣነ ካልእ ፕሮፌሽን ኣለና ንስኻትኩም ካልእ ፕሮፌሽን ኣለኩም ኣይኮነን ኖ እግዚአብሔር እና ግን ክንገብራላ ክንገዝኦም ኣላ ኣሕዋተይ ኤልሳዕ ክትቅይር ኣለካ ብመንፈሳዊ ህይወት ክድይብ ድደሊ ሰብ ኣሎ ኣሕዋተይ ዲስን ኣነ መምሃራን ኣለውኒ ክልተ ሰለስተ ንኦም ናይ ብሓቂ ደኽብሮም ደፍቀሮም ናይ ብሓቂ ፀገኦም ካፈል ኣለኹ ብሓንሳብ ኣለና ኣሕዋተይ ንሓደ መምህርካ ንሓደ እሱ ኤላጃ ኮይኑ እስኻ ኤልሳዕ እንድሕር ኮይንካ ብሓንሳብ ኣለና ዶ ንኡ ክተኽብሮ ተደቂልካ ፀጋ ይሓልፍኒ ናይ እግዚኣብሔር ደይፈትዎ ነገር ትገብር ተኾንካ ፀጋ ይሓልፍኒ ኣሕዋተይ ሰይጣን ጆ ገይሩሉ ኣብ ክርስቲያን ዛስ ዋይ ክርስቲያን ጴንጤ
أبز مودة زمان حدش تسقى خفص سيمبر جو كوير ودلو نا إيزابيل منفس أب مراحتي آتيون تايد قبر أب أمانتن أم مراحتن آتيون تايد قبر لأن عاق منفس سون مراحتنا خنا خبر إيزابيل يدرينا خبخا خفلت خير كي فلت خير it doesn't matter he's there as long as he's there أبزي تلو نو تخبروا لك كدوي من حركينك بزحات أنا مسكر سمعي قال سمعي بقى خمسة تكوني ها بروفيت تكوني ها أبوستل كات طبعا قل إكزابير لازم دلو ده خبر كأنا بتاعس قال you can jump around all day he is not gonna let you go that's why كنت نقعد لنا authority إكزابير لك خمتون أو تخبروا لا تمدقوا ها تخبروا مدلي بحسب لنا حباتي ما راح تكون church leaders منفساونا أم منفساونا إسخاتكم ك نحد حدكم بفرحات كريستوس الزات كونوا وبالكا أبزها أب إفسون حمش تأسران حدا نحد حدنا همين ناس كحواتي بفرحات كريستوس الزاتنا حنسا بدعي مسامش عماس نت مسكا هوش تخا بقال حركات مس بقال خسات تقبر channel قير كات مس أبزها خالد channel تغيره كفكرة كفتوي لو بخندي يشجر بحواتي بخندي يشجر نحل فينا يكون عندي everybody بخندي قدي بخندي يحاول حل في دلو أبز مسينا صب قصنا رأيه إذا نحل في العالم نزي نحاول تقرب عالم أي تقدسوا كيد بقى أنا أملاك هيك كفكرة أي كفكرة حواتي كفكرة سلامنا يا حواتي عايز أرجعني لكم نوصل عمل حواتي أمين حواتي بس إحنا قررنا نحل قلنا نبز حزنا تمسينا ولا تبيترنس مسمى نمسكوا عنتين ولا بيترنس بس إحنا قررنا نحل ولا بيترنس اللونا مش عبزين حرق دربي وا مش أملاك خلك لك نو كونكشن بيترنس كله እግዚአብሔር ውሰደልኝ በቃ ናሃ ከፍቀረካ ናአይን ነፍሴ ከፍቀሮ ንሕዋቴ ከፍቅር ይግባኒ አሜን ሕዋቴ ሶ እስከ ነፍስኩም መርምርዋ ምስ መራሕትኩም ከመይኹም መንፈሳዊነትኩም ከመይ ያለው ምስ ነፍስኩም ተዓቢዶ ኣለኹም are you grown አይኮን እንዴ ምዕባይ is very important very healthy አይኮን እንዴ በቁጥር ምዕባይ በኳሊቲ ምዕባይ በሁሉ ምዕባይ is normal አቤት ማምላክ ኩለኻ ክርስቶስ አምላካ ሁሉ ደይ ምዕባይ is nowri ሕዋቴ ደይ ምዕባይ ተልዩ question him he's so sweet God أملاك بتقرب كوزري بقى أبزي عيد نجرك حنت نيجي نجرك تكون تخليها قلنا تنقبر الله كن قربوا لنا سو ما راحتنا أنا خبرنا حواتي نقل ما قال قلتنا أنا خبرنا نو ما أدري بميكروفون توقع بقلت بقلت زين يسمى نجر دحلي بك نايد خام حاوي دخامي زي أتيلك عارف كلها إذا خمسة جرنيتي خمسة يركب ودبها نجر له أنا بتكرسوس دريكم بيدريكم إسك بتكرسوس دريك عيد دريك هاسك بلو تقارنه كم تجرك هتقلقلها فروت أور أملاكها ود أملاكها زاسون إذا بزح حنجة منك حلني عب سماي مسكر كارساي شالوم هات بعد تذكر ده أبيتي إل تتراهمك عب سماي كم كوي you're a normal person I couldn't yeah عب سماي مسكرنا أنتين خلوا السباتنا أنا متى إذا خلوا حنجة مجلس بولد بحال نقدر كرسولنا أمين رب حتى سو سي نتي من فريق هم تقبر not authority خابز خلوا authority نمن دايما عبي نأجزابير سرعات أب مريت دفتروا بنيو زيابير سرعات أب منفسه هو تسرعون تاي زيابير لك عدي حباتي أب بليفرز نحد حدكم بفرحة كريستوس الزهد كله كنت ما تقول حواسين كابك على زيابير كهبوري نحاول بمخبار الكات مسألة أيكون أنت كم تبي كريستوس نمحبروا زفقرة أتم سبوت نانستهم أفكروا كم تي تام حبر نكريستوس تأززوا كمود ما أنستي نسبوت بقوله تأززوا إذا في الله حواتي أب حدار سب I don't know how to explain this. نيستيجرنا نريو علينا نريو is a very big deal. እግዚአብሔር ታታድ በላ አይወጽድ ሰበይቲ ንሰብዓይኪ ከም ድግቦ ተደኽቢርክዮ you have a problem. ሰብዓይ ንሰበይትኻ ፍላይ ሰብዓይ ብዙሕ ሮል ይደልዎ ተደፍቂርካ የለኻን ጸሎትካ ይስማዓኒ ገለ መለ so simple ካውልና ዓሊ ምክንያቱ ምፍቃር ማለት ረዩ ኣብ ድኻም أب جلا أب كستايا أب دخمتلو أب جلا دخلو أزخولو the same person كوين كخ تخبره كبير مش حوات مخبار كمان حاج أنت مفكار is so hard أكون كريستوس مزخولو حمد جد دبله هو تنا يفكرنا هذا له أكون مزخولو نحالفه مزخولو نحاميه مزخولو نحييه مزخولو أكيدنا أفكرنا نا كريستوس هوت ناته هوتنا خورعنا هذا هذا كوب كريستوس تكون حدش فترته دو جبركو تغير لنا مارجع سو حواتي إذا نجر أبيتكم تريليو check yourself out. I know we are not perfect. Church is not perfect. Human beings are not perfect. إذا جن حواتي نعيلكم سمعون. أنا بزح سمعوا سألي سأمة الشرهبك استاهبك استاجبه يلا بلا دبر زيتي دبر قلعته ده جبر كونه قريلن. 90 days صم صبوا 4 عاد صبوا كله زيت جبروا صبوا. كن إذا أمير تعزيز كهذا. هاب كله إذا بزح تماهرنا
نتي أوتوريتي ناي እግዚአብሔር ناي سلطان ኣብ ሰማይ ምድር ንሰርሕ እዚ ኣብዚ ትእዘዞ ዘለኻ ነቲ ናይ ምድር ትእዘዞ ዘለኻ ነቲ ናይ ሰማይ ክትእዘዞ ዘለኻ ኣብ ቤትካ ናይ እግዚአብሔር ነገር ኣሎ ድዩ ዋቴ ሰብኣይ ሰበይትን ተተተተኻቢርና ኣካላስ የለን ሰብኣ ምስ ደቅናኻ ጽፍዕ ኣላግዕ ገለ ተይሉ ንሓና ኤርትራውያን ካ ደሓኒና ሓንሳ ክበፀና ከሎ ክንድር ከለና Why you hit me, Jonathan? Why you look at me, Mehram Dekonos? Why you look at me like that? معناته أمريكا more than 5 seconds تاريخ حادثة نجرد اللي خلاها. إنسان عند هركينا أسمعنا كنردادا تبحث تذكر أنا. أمس كنردادا وي تزارف قليل. كنردادا مالت أوسيو. يلا دك مالتي. أقولن جانا مسوسة بقى تردادي وكله. عداش أنا راته هجي كنردادا تين أبزي أنا. سبب دلولا. إنت سعسعنا أبزي أنا. seriously كنردادا إلك بقى أسخاف لا أمشي هات بتوهم مردادا قلا يفلتني بقى مردادات كأنا هنايو بقى نردادا نوجس هذا قليل كا سلست تجزي أو سيد كال ودي كلها من هاري مكة هم يتفلت كد محمد سيدا كنردادا إلى وسيكان ذكروا هذا حدثي أنا رأيت ذكروهم نردادا إلك كمر عموسا دس ذكرى هات مثلا نون عمر شعو أنا أمشي فلاي نردادا تلكاسي مردادات كأنا هنا بس كنردادا تبي Come get it red so it was so funny. I know can they say come with what is it? So it's not easy malati. Could red aka telika? America del khamis lika start gor. Amzi ad han. I knew that. That was so funny. Nice to get aksa. Mer red aka. بتعمل هيك ساعة ذكرى. So أمس خاهم 5 seconds ترى إكالو. You got a problem? إذا حدا ما حتى أنا كواب كالي حاسة بقى. أمنا خي كمية ده حلف اللي بقى قلي ده حاسة الله. أمنا خي دابل كوس. Hey bro. أتاي الله خون. You got a problem? What? أنت problem? What's going on? 3 minutes أمريكا. You got a problem? You know me? I felt that kind. Oh, it's alright. زي أفريقيا يلنو هون. Sorry. تلو خيدو. 5 seconds قلي تاريخ خمس أجمع لك. تحرف 5 seconds 10 seconds سي. بس يوم باسو خايف. بزحك زي تاريخهم. Because أبلو الله بزي. 5 minutes 10 seconds قلي تاريخ هاد حريو. نقلك يا مالي ويكسر كايو وبزح نجار يقرر بدله شعو هاربع حد قبره بزح كذي أب فرانك كمان يسوان so زمنا حجي ريهم ما لهمش دكنا why you look me like this ولا why you look me like this ولا why you follow me قلب لك أبتبي تمرتي أمر مروه مثلاً حج بزح نجارس يوريكم كنتم قاول لكم so يريكم كم دبله so that means كم تماهر ماله مالتي كم زت أمتى كاخم زد حزك appropriately قلب مالتي so أبيك أحواتي يمثل النمبر كنصف عم كلنا بدي يقبع كنحرق كلنا እግዚአብሔር حرق he grieves like everything is light أنا أملا حق grieves نقولتا every day تزاربني so أنت هنقبرنا لتوم دقنا أب فلا أب proverbs أب مثال له كم يجينا هم نحرم أيكون تأف أيتقدفه جن بس نسرع نسبيتها كتقوي آخر تحرق تخلي أكون عندي بمنتهي بفوري تزارب قليل كتقبرون كبير حواتي أكون عندي نسبعك خمو أبزح نجارات هرمون تغيروا كستاك تقولوا أنت خليها جن كم سارة قويتاي تقولوا عملا حقه سامي بس قويتاي بلا أنستي قويتاي سارة تغيرت قويتاي لا حقه هتخبر السوق أتشوكي مكو خيد ببا 100 مايل سايكون دوالد سبب أي قويتاي بلو إذا خلون تاي نايكسي أبير حواتي إذا خلوا بليز زي حازوا إذن እግዚአብሔር መምርሕ እዚ ኣብ ቤትና ተደሰርሑ ናብ በረኸትና ናብ ጽዋዕትና ኣይንኸድና ኣኸልክለካ seriously ድብለኩም extremely ብዙሕ ዝኾነ ክስቲ ኣለኒ so እዚ everything ንዛረቦ ነገር ኣብ መራሕትና ድዩ ኣብ ምንታይ ኣብ ሰብኣይ ሰበይትን ኣብ ደቅና ክኾን ኣሎ ኣሕዋተይ ሎሚ ትገብሮ ጽባሕ ድኡ ተፈላለየ ምሽ ሎሚ ክትገብሮ ኣይንኽእልና it's not easy ግን እግዚአብሔር ጽቤና ኢሉ እግዚአብሔር is very serious God ድብለኩም ኣለኹ ኣቱም ኣቦታትውን ነቶም ውሉድኩም بناي قويتها تجساتن معدو دعاء عبيوم منبر أتخريوم that means inappropriate قال ملا فلا كان عدنا حزنا يدمس أنا inappropriate أترعوم please فلا أبزي أنا بقدامي كده تمهركم بتعمي تمهير حوادي استوم قالوا تعادوا خريهم كله إحنا عين دهالهم أنا بزح تمكروا لأن I'm from California ناتهم ترى يدري رد حزنني نسدسوا حوي كل ساعة كذا نقول it's not easy حوادي إذا دبلو ده يزاربو صعبة تبعله تدهاله يكون بمارتين لو غيرنا أنا هرمو seriously بيتعم بخندق علينا
نفسنا مقص عين خيلنا حبشة حقدي بقى نفسنا خين ود وعد كين بلا ندهلو عبد دهول كين الركاب ندهلا عمين رحباتي تناول كمان قرب حشة دفارات إن نفسنا كساجر نمبر أودات دبلو دولو سئلوا ما يكونوا تداهلهم أتأكد منها تباهلهم لكن so we gotta be careful hallelujah so እግዚአብሔር ሲ ሕጉስ አይኮነ በዚህ ማለት ይحوالي seriously አብገገዙ ክንዴ ሰብ ከም ተሐመመት ፈጥሩ አብገገዙ ክንዴ ኮፊሉ ዘገምተኛ ነው ብሎ ነገር ሰው ተበለ ማለት ሲሉ መስልኩም አውሽቱ ተዘሪው አይጠቀምንኻ ደደቢኻ ከስተይኻ ገለይኻ አይተረብሕንኻ አቦኻም ኮሚኔሩ አዳኻም እዚ ሁሉ ተዘሪው ሰይጣን ከዓ ከምዚ እዩ ሃ ኢሉ ጽበው ሪ አቢሉ ዘሮ ይብቁሎ ሽዑ ወዲ 18 አይብላዕ አይስተ ይሆን ወዲ 20 ዓመት ዋል 20 ዓመት ብ20 ዓመት ልዕበኻዮ ብ20 ሰከንድ ጓል መጽያ ጻወተሉ 20 years ልዕበኻያስ ብ20 minutes ሓንቲ ጓል መጽያ ጻወተሉ ዋይ فلان ودات حواتي بتعمل تنقالوا مالنا أبزي بوتا خا نودات تحرم يدلو نسبوت تحرم يدلو لك أدو حواتي be careful أبقى جزء بزح سحاتري بزح زمان سحاتنا أملاح باركم أملاح سرد عبيم دلو إمبر أبزح سب ودي 20 تجبروا السرح نتا أوكلاند كمان كل ساب نزار بينا كابي خا قبلك نتا أوكلاند 10 دليو سبات على مكا أوكلاند بلكا أنت أيدي بدلو ساعات this is زقم تينات this is تحرمي this is إسراء سونت هنقبرنا نزوم سبات زيوب كبدنا واسيرنا حباتي تحمم لي أول كم زجرا وش تحرق قبلك ودي كم زيت كبر بقولهم seriously حبشة رأيهم ببشرش خيره بزحنا تحرمنا لنا because زربنا نزرقه زرقي كندي نفسنا إسرع بينا كم زي كبر نبلم نحن تقول كسعمود أثار صرفة أتي له بحنقولا سيد أنك مسؤاتي له نحد ودهم so this حواتي زوم كلهم حيمون دلوس إلهم ما يكونن بحنا بتزاربنا so we have to be careful أنا كبدي أحمي من دهر زارب دلهم بزح من إسعاد تحرموا سردري بخستاي بق أب يونيفرسيتي رخبهم confidence دي بلهم أب قلت رخبهم confidence أبصرح كلها إنجنير كلها خستاي كلها أصلا confidence تحت بلهم واي معناته أتجازنا اليوم please نحنا تتأكدنا كبدنا إسرابنا نخبرهم أمين حباتي قلعة وده حمش عمد كم ده خبرك كخبرك كم ده سمعك بزح متزاربنا جن زي أبي ربارة سو قويتا نبي حكي كستاكوينو إرزار بدلو جزءات أتون جزءات نتوم بسجا قويتكم زخونو بجزر إيه نسبح كم تبلو غيركم زي كونس بجروه لبي نيجي أبير نافرهاكم تعززون نمهر لنا حواتي دبارخ دلنا it's serious هوتنا حقوسنا سلامنا تعنانا بفيزيكالي mentally spiritually emotionally financially كنبارخ ندحر كوينا إجي أبير بقالو عيدرادرني he does not negotiate نزي عن قبرنا I know it's hard እግዚአብሔር ካግዘናይ ብሩኽ አምላኽ ይደልና አሜን ዳሕባተይ ሶ ዓመስቲ ፓስተራት አፖስትላት ክረኽቡ ሃሁለም ሰራሕተኛ ኣስራሕቲ ክረኽቡ ሃሁለም ኣይኮነን እስኻ ዲልካና ምስ መን ምስ እግዚአብሔር ፍትሕኻ ከውፃልካ ተተጎዲካ ደስ ይበለካ ተተጎዲካ ተተፀሪፍካ ደስ ይበለካ ምክንያቱ እግዚአብሔር ሕነ ድፈድ እግዚአብሔር ነገሮክም ክልተ ቦሰይ ቅድሚ ሕጂ ቴኬር ክገብሮም በዓለይ ሓድሽ ነይረ ክርስቲያን ስቅሱ ዝክርያ تكير قبرهم دلينا خمتنا عالم شعور سدوس أنا ها I think صحيفنا صعيبنا قالنا ورقات عد قنص الجبال ذكرار ورقات እግዚአብሔር ግደፍለኒ ቅሱ ግደፍለኒ እግዚአብሔር ግደፍለኒ መወዳእታ እግዚአብሔር ደስ ይበሉ ለገዲፈው ክልቲኦም ማናጀርን ናቶ ዲስትሪክት ማናጀርን ዩኒፎርሞም ደርቢዮም ካብ ፋርማሲ ወፅዮም ከምዚ ደርቢዮም ሞሃስ እግዚአብሔር ብድሰምዖ ዘሪኒ ደክመለሁ ኣነ ዲል ተትገብርካ እግዚአብሔር ድራይ ግብርና ሕነ ድፈዲ መኒ دبواقع الكامني بعلها تواقع بعلها إحنا في تفدتهم كأجزاء رئيسار بالكاني تحمم مدى تحمموه قلنا طيب الإجزاء تهيب كايقول السواقع الكاي السخان تخبر الكاي إحنا خبر الكاي دي تجبرت بمولو دي تسئل تخيد مثل كاد صرفة كاسب هبتي أقل أخترق بها إتعد تزرعت كتعصدي تاسواي بمنفساوي بالسجان دي دواقع أنا شيطان سجاها أبزني دواقع أنا نفسنا سجانا كل سبنا منفسكم ورسلوه فأقرب زي يكون أس منفسنا يدلوا يكون أنتو بفقرة تملسلو تعمزك تزاربك زين እግዚአብሔር ካንተ ያለካ ሪዋርድ ኢየሱስ ካይ ራይ አሜን ዳህባቴ ኢየሱስ ለአቤን ክራይ በሐሳባልና ዳህባቴ ሶ አስራሕትና ክንዲ ያለና አብሽቃ ከድና 10 ደቂቃ ንገብር ንሰርቕ ወይ ከዓ አለና ዶ ስኖሪ እግዚአብሔር አኩል ይደሎ ኣብ ስርሓና ንሰርቕ ሚኒት ንሰርቕ ክስታይ ንሰርቕ ናይ ሰብ ስኬጁል ንሰርቕ ኣይኮነን ኣብ ቤተ ክርስቲያን ከዓ ናይ ሰብ ፀጋ ትሰርቕ كله እግዚአብሔር እዚ ተዓጻጽፉ ሰባይ ገብረካኒ አሕባቴ ኣብ ቸርች አጆኹም በኩልና በሐንሳብና ግን
ኣብ ስራሕና ንሰርቆ ነገር ኣሎ ኣይኮነ ሰዓት ሰረቕ ገለ ሰረቕ ገለ ንቁርኖም ገለ ዶንጊኻት መጽእ ገለ ምን እግዚአብሔር ኸደ ሕስሮድና ወዲ እግዚአብሔር ተባሂልካ ከምኡ ኣክት ክትገብር ከለኻ እግዚአብሔር ኸብር ዶ ይሓስር ሓደ ማይንድ ዋን ማይንድድ ክራይስት ማይንድድ ክንኮን ኣላ ኣሕዋተይ ሌዘር ፎከስ ኣብ እግዚአብሔር ዘን ኣሕዋተይ ከምዚ ቃል ኣምላኽ ኮይኑ ከምዚ ቨርስስ ገለ ደይኮነሲ በቃ ባህሪና ኮይኑ ተርፍ ካራክተርና ህና ኮይኑ ተርፍ ኣሜን ኣሕዋተይ እግዚአብሔር ካራክተር ተለዊትካ ክብሪ ኣባኻ ክወርድ እዩ ፍቅሪ ሰላም ጥዕና መንፈስ ኣባኻ ክወርድ እዩ እስኻ ክትቁረስኻ እግዚአብሔር ካልእ ነገር የብሉን እግዚአብሔር ካራክተርካ ጥራይ ጠባይካ ጥራይ ፐርማነንት ግበሮ ኣይኮነን ሰበለበን ኣቲኻ ማልስ ተጋገም ሂቦምኻ ክሳይ ተገይርካ ኣብታ ኣርበርሰን ከይርካ ተጋገም 10 ቅርሺ ሂቦምኻ እዚኣስ ክእትዋ ክትብል የብልካ ማለት እዩ ነታ 20 ሳንቲም መሲላትካ ኖ ተጋጊኻ ድበልካ ዘሴም ኣብቲ ኣኻ ናት ኣይኮነን ትብል እግዚአብሔር ኣብ ምድብ ግዜ እንታይ ክገብረካ ኣሜካ ሰሕባተይ እግዚአብሔር ብጣዕሚ እዙዛት ኣብ ምንታይ ኣብ መንፈሳዊነት ኣብ ቤተሰባዊ ኣብ ማሕበራዊ ናብራ ድኾነ ዋላ እድር ድኾነ ነገር ኣብቲ ማሕበር ንገብሩ ኩሉ ሰብ ኣሎ ኣነ እግዚአብሔር ፓርት ታይም እግዚአብሔር ኣይኮነን he is a full time እግዚአብሔር ንሕና full time ክንኮን ደለና ኣሎ ኣሕዋተይ ኣሜን ኣሕዋተይ so we are from royalty ንሕና ደቂ እግዚአብሔር ነቲ ልዑል ኣምላኽ ኢና we are the sons and daughters of the most high God ኣሕዋተይ እዚ ስታንዳርድና እዚ እዚ ስታንዳርድና ስለንዕልል ስነፃወት ኣብዚ ወዲ ኤርትራ ወዲ ኢትዮጵያ ስለ ድኾንካ ክነወርዶ የብልናን ኣሜን ኣሕዋተይ ሕልፍ ኢልና እስከ ናይ ስልጣን ገለ ክንርኢና ብሓንሳብ ኣለና ዶ ኢየሱስ ጎይታ ብጣዕሚ ድገረመትኒ ሕልፍ ኢልና ክንርኢና ጎይታ ኢየሱስ ርአይዎ እንታይ ገይሩ ብመን ተጠሚቑ ኢየሱስ ከዓ ኩሉ ጽድቂ ክንፍጽም ይግባአና እዩ ሕጅስ ይኹን ደኣ ሕደግ ኢሉ መለሰሉ እንታይ ምስ በሎ ንኣይ በኣኻ ምጥማቕ የድልየኒ ንኣኻ ዶ ናባይ ትመጽእ ኢሉ ኣበዮ ኤግዛምፕል ናጉ እዚ ኣሕዋተይ መንፈስ ማንም ኣይኮን ኢየሱስ ይኹን ኣሜን ኣሕዋተይ ስጋ ከምዚ ከማይ ድኹብ እዩ በዚ ወዲቑ በዚ ኣይትበሉ ሰብ ምስ ክብደቱ ምስ ነገራቱ ሁሉ የገልገለካ ኣምላኽ ባርካ ኢልካ ድማ ሕለፎ እንታይ ብለና ኣብዚ ጎይታ ኢየሱስ እዚ ሁሉ ሓብታም ከሎ ገዛ ከሎ ሰራሒና ከሎስ ወሪዱ መፅኡ ቢሃኑት መስቀቅ ሪኽሞ ሎ ፅሉል ድመስል ሰብኣይ looks like crazy guy ረክመ ዶ ናይ መዓር ድበልዕ ኣብቲ ክሳይ ድበልዕ እንታይ ዋያ ኻኻ ድብልዎ ሰብኣይ ሲ ከም ዮሐንስ መጥምቕ የለን ኢለካ ኣሜን ኣረ በቲ እግዚአብሔር ድረአና ንረአዮ ኣሜን ኣሕዋተይ ሰብ ኢልካ ክሳይ ትግበር እግዚአብሔር ብድብለካ ኺድ እግዚአብሔር ብድረአካ ነብስኻ ረአያ ንኣይካ ከምኡ ረአየኒ ሰብ ዳ እንታይ ደይናሹ ኢማጂን እዚ ክሬዚ ጋይ ድመስል መዓር ክሳይ ድበልዕ ገለመለ ድበልዕ ሂዝ ክሬዚ ዱድ ኣብ ሓንቲ ሪቨር ገይሩ ኣዘራርቡ ኸማ ትሪኢኹም ኣብቲ ሙቪ ትሪኢኹም እንታይ ኢልዎ ኩሉ ጽድቂ ክፍጽም ይግባአና እዩ እሞ ሕጅስ ይኹን ደኣ ሕደግ ኢሉ መለሰሉ ዋይ ምክንያቱ ገቨርንመንት ኦፍ ጋድ ማንም ሰብ ኣይፈልጥም ገቨርንመንት ኦፍ ጋድ ወዲ ሓቱን እዩ ገቨርንመንት ኦፍ ጋድ ወኪሉ እዩ ደው ኢሉ ነይሩ ንዓና ኣልጠመቐኒ ኣረ ከም ክርስቶስ ትሑታሉ ኣሕዋተይ ካልእ ኤግዛምፕል ኣይትግበሩ ኣነ ወንዶ እዚኦም ኣነ ሕጂ ገለገለ ኤግዛምፕል ድበሎም ሞዴል ትብሎም ካብ ኩልና ግን ኢየሱስ እዚ ደኣክል ዓበ ኣምላኽ እዚ ደኣክል ንጉስ ሰማይ ምድርን አንጠልጥሉ ደሎስ ሂዝ ሃምብል ኣነ ትሑት ልበይ ከዓ ለዋ ከነ ኢማጅን ናይ ኢየሱስ ነፀብራቅ ክንኮለና ኣብ ካልእ እንታይ ኢሎሞ ኣብ ማቴዎስ 17 ኸ እንታይ ኢሎሞ እንታይ ዳ ናብ ጴጥሮስ መፂኦም መምህርሲ እቲ ክልተ ድሪም ግብሪ ዶ ኣይፍድን እዩ በልዎ ንሱ ድማ ይፈድባ ኢሉ መለሰሎም ኢማጅን እሱ ማሓዳር ይኸሎ እንታይ ገይሮሞ ግብሪ ዶ ይፈድን እዩ ገይሮም ነገር ክደልይዎ መፂኦም ሕጂ እንታይ ኢሎም ናብ ባሕሪ ሄድ መቐጣን ደርቢ ነቲ ቅድም እትሕዞ ዓሳ ውሰድ ኣፉ ምስ ከፈትካ ኣብኡ ከዓ ኣስታቴር ክትረክብ ኢኻ ንኡ ወሲድካ ኣብ ክንዳኻን ሃቦም ኢሎም ሄዶ ኢየሱስ ሽኮር ምሽ is a good teacher the best teacher is Holy Spirit the best teacher is ኢየሱስ can you imagine እዚኦም ሲ ኢልካዮም ድኸዱ እኮ ኣይኮነን ግን كده ما أمسك محبهم أفهم كيف عبسهم دلهم كاب أف أملا كاب أف عساوس يوسانتي ما يوسي كده كأفهم معبس خونهم وكي لهم واي authority سلده خبري مخناتو he's our example دحوري أبكاد أماتيوس إسران كنتن عشر شعاتها انتهي مسلكا نك إسار قبري محبسي تفقدي ويس عفالن إلهم زرا باخد ألف ومسيهم مش فرسان أنا بتعمي كذكرهم كلهم بتعمي دقر مني بقى because they were educated كم زين ريا ما يكونن they are so educated كم بعد باولوس مالته دكاتره يمزيهم these guys they know everything نتفلتت فلتوا من مسيهم قن فلتت اسكات أقعلو فلتت بعلو مسيهم wisdom بعلو مسيهم أيكونن
ናይ ገራክ ናይ ግሪክ ቫላክስ ናይ አቴንስ ናይ ገለመለዶ በቃ ጽልል ድበሉ ሰባት እዮም እቲ ፍልጠት ድምርምር ድራይት ኮርስ ባዕሉ ትፍልጠት መጽዮም ነቲ ፍልጠት ከ ታይለሙ አባጨሙሉ ታይገሮ ንቄሳር ግብሪ ማሐብሲ ተፈቅድ እዩ ኢሎም ኣብ 22 ክትሪኦ ተኽሎም ንሱ ድማ መልክዑ ጽሕፈቱን ናይ መን እዩ በሎም እትናንቲ መሲዱ ንሳቶም ከዓ ናይ ቄሳር በልዎ ሽዑ ንሱ እምበኣርስ ናይ ቄሳር ንቄሳር ናይ አምላኹን ናይ አምላኽ ሃቡ መንግስት ካለካ ማለት እዩ እዚ ድፈጠሮ ነዚ ብዝደሎ መንግስት ንብሎ ካልእ ንዕምጾ ንውዕል መንግስትኻ መንግስት አምላኽ ይፈጢርዎ ማለት እዩ እዚ ምስ ሰምዑ ተገረሙ ሓድግምዎ ኸዱ እዚ ድከኣል ኣይኮነ ኢሎ ማለት እዩ ዘዲድ ነው እቲ ነውለጅ እቲ ፍልጠት እቲ ብርሃን እሱ ምዃኑ ይፈለጡን ፈቲኖም ወገን ረይሞ ኣብዚኣ ሕጂ ዮሃንስ መጥምቅ ክጥማቕ ናይ ቄሳር ከኣምፅዎ እስከ ገምጥልዎ ነቲ ቄሳር ሃብዎ ናቦይ ከሃብዎ ናባይ ከኣምፅዎ ልክዕሉ ሂስቱ ኣነ ኣሕዋተይ ንየሱስ ብድዐየነት ተልና ኩርዓት ፕራይድ ተልና ንየሱስ እንዳርኣና ንምፃእ ሁ ኣም ኣይ ይደብለካ ኢማጅን እታ መጀመርያ እንታይ ገይሮ እንታይ ደኣ መራሒኹም ደኣ ኣይከፍል እንዲም ሰብሎ ከድካ ካኻ ብዓሳ ምፅኦ ረዮ እዚ ኩሉ ኦቶሪቲ ድኸብር ኣሎ ሂ ኢዝ ሰሚትድ የሱስ ተዓወተሉ እንታይ ሂ ሰሚትድ ቱ ሂዝ ፋዘር ፉሊ ፍቃዱ ዘይኮነስ ፍቃዱ ኣምላኽ ክፍፅም መፅኡ ልክዕ ኣሕዋተይ ሰብሚሽን ምሂርና ኦቶሪቲ መፂና ፓወር ምሂርና ኣይኮነ እንዲ ሓይሊ ምሂርና ስልጣን ምሂርና ሰብሚሽን ምሂርና ንማሃርና ኣሕዋተይ እዚ ተሒዝና ሂወትና ቀየር እዩ ንክርስቶስ ክንመስል ተደቂልና ኣሕዋተይ ኣም ሶሪ ሴዛት ሂወትና ቀየር ከቢድ እዩ you must be transformed you must be like Jesus you must become ናይ ክርስቶስ አይደንቲቲ ለዋህ አይደንቲቲ የቀረበሃሊ አይደንቲቲ ናቱ ዊዝደም ናቱ ሁሉ ምስተሸከምና you become a new version of you then ከተማሓድር ቸርች ከተማሓድር ሚሊዮን ሰብ ወይ ካምፓኒ ከተማሓድር ካምፓኒ ናይ ስጋ ዝንሪኦሲ ገለገለ ሰብ ናይ አምላኽ አይመስሎኒ ናይ አምላኽ እምበር እዞም ስለዱ ጻዓሩ በቲ ናይ ምድሪ ፕሪንሲፕል ከዓ ስለተዓወቱ ኩሎም ከለ ክባሉ ዕሉሎ እምበር ንሕና ኮይን ቀዲባት ዛስ ዋይ ንሕና ኣብ መንፈሳዊ ጥራይ ደይኮነስ ኣብ ናይ ዓለምን ክንህብትም እንደሊ ኣይኮነ እንዲ ኣነ ስክትብትም ስኻትኩም ክትህብትሙ ንሰብ ከዓ ክንከውን ኣሜን ኣሕዋተይ ቸርች ከዓ ፋንድ ክንገብር ንሓሳብ ኣለና ዶ ንመሃር ኣለና እግዚአብሔር ይባረክ ኣነ አም ሶ ሳቲስፋይድ ኣባውት ዲስ ሶ እዚ ንብል ደልና እንታይ መስለኩም ኣሕዋተይ ብዙሕ ግዜ ሰብ በቃ ሸምዴድና ክሳይ ጌርና ዕብራውያን ገለና ንኸይድ ንሕና ግን እግዚአብሔር ካብ ኩሉ ላዕሊ ደለና በዓል ስልጣንን ክነኽብር ማለት እዩ ሓደ ጎታት ይኹን ሓደ ሰልፋፍ ይኹን ሓደ ከምዚ እንዳበለ ይኽድ ሓደ ሽጋራ እንዳሰተ ይኽድ እግዚአብሔር ኮፍ ኣቢልዎ ኣሎ ኮፍ ኣብ ደበሎ ቦታ ስኻ ተኽብሮ ናትካ ጥራይኻ ትገብር ኣሜን ኣሕዋተይ ሓለቃ ሚእቲ ረእይዎ እቲ ሓለቃ ሚእቲ ኣብ ማቴዎስ 8 ደሎ ረእይዎ እዚ ኣነ ግርም ደብለኩም this guy was just a Jew ንየሱስ ከማና ይፈልጦኒ ግን እንታይ ኢልዎ ነቲ ኣሕወይለይ ምስ በሎሲ ብትሕተይ እውን ጭፍራ ዘሎኒ ሰብ ኢልዎ ነዚ ሂድ እብሎ ይኸይድ ንሓደ ካልእ ከዓ ንዓ ይመፅእ ንባርያ እውን እዚ ግበር ይብል ይገቦ ካን ኢማጅን ኣብዚ ሕጂ ዘመን ከማን ክርዱ ኣይከኣልናን ኣይኮነ ምስ የሱስ ወይ ምስ ጎይታ መንፈስ ቅዱስ ክንሸኻዓ ንዕብል ወይ ሚስ ሂም ኣላት በዚ ኺድ እንዳበለና ፍጹም በታ ንእሽተ ኢደ ካይደና ምክንያት ብሩኽ ስለ ዝኾነ we are under mercy ኣሜን ኣሕዋተይ ከምዚ ጽቡቕ ጌርና ገለመለ ትኽክል ናብራ ድነበርና ከይመስለካ we are under 100% full mercy ናቱ ኢና ንኸይድ እዚ ግን ረእይዎ ተረዲዎ የሱስ ሰሚዑ ኣስተንከረ ነቶም ስዕብዎ ዘለው ድማ በሎም ከምዚ በለት ዓባይ እምነትሲ ኣብ እስራኤል እኳ ኣይኮነን ኣብ እስራኤል እኳ ከም ዘይረኸብኩ ብሓቂ ብለኩም ኣለኹ ኢልዎ ስልጣን ተረኽቡ ኣይኮነን ሕጂስ እዚ ስልጣን እዚ ጀሰጁ ሓደ ጨሓም ከም ንዖቶም ሓደ ኣስራ አለቃ መቶ አለቃሲ ከመይ ገይሩ ፈሊጥዎ ትብል ሶ እግዚአብሔር ተረጊም እንታይ ማለት እዩ ኢየሱስ በጣም ይደገድሞ ማለት እዩ በጣም ይደገድሶ ልከዲ ነገር ክንዕ ሰብ ክንዕ ሓለቃና ኸነ መገላግልትና ኸነ እዚ ሁሉ ናይ መን ባህሪ ናይቲ መንደላይ ናይቲ ሰይጣን ናይቲ በላዓይ ናይቲ ፈላፃ ድሰድድ ዝውዕል እዩ ልከዲ ኸዋተ በዚ ከውፃና ድውዕል ካልእኻ ቅልጥፊና ደቀ እስኬዋ ኣብዚ ኸማ ኣብ ዘመን ከዓ ኣለዉ እንታይ ኢሎም ይግበር ኢሎም ደቀ እስኬዋሲ ደቀ ቀሽደ ገለም ኮይም ኣይኮን እንዲ እቶም ኣምላኽ ከዓ ብጳውሎስ ዝሰርሕ ነይሩ በቲ ጳውሎስ ዝሰብኮ ኢየሱስ ነምሕለኩም ኣሎና ኢሎም ስም ጎይታ ኢየሱስ ክሰምዩ ኢሎም ፈተኑ ረሄሎ እቶም ዝገብሩን 7 ደቀ አስቄዋ ዝበሃሉ አይሁዳውያን ሊቀ ካህናት እዮም አይሁዳውያን እኮ ሊቀ ካህናት ከም ኢሎም ከምዚ ራንደም መንፈሳዊ እንዲኮን ይኮኑ እትርኹስ እንታይ ኢሎም እትርኹስ መንፈስ ድማ ኢየሱስ ፈቶ ለጳውሎስ አይስሕቶን ንስኻትኩም ታወት ይኹም ኢሎም ኣይኮን እንዲ ውጣ በኢየሱስ ስም ድብል ሰብ ርኢኹም ኣለኹም እትርኹስ መንፈስ ዝሓደሮ ሰብኣይ ኣጓዮም ጠራዮም ኮይኖም ካ
ቆስሎም ካብቲ ቤት ክሳድ ዝሃድሙ ብክልተ ካባታቶም ተባራቲዑ ኣሕመቆም ጥራሕ ነብሶም እዮም ጎዮም ዘቢጡስ ቅድድ ኣቢሎም ኣይኮነን ኣብ ዘመን ከኣሁምሎ ምስ ክርስቶስ ርክብ ደይብሉ ቅድስና ደይብሉ ንጽህና ደይብሉ ንጎይታ ኢየሱስ ደይፈልጦ ናይ ጎይታ ኢየሱስ ካራክተር ደይብሉ አይደንቲቲ ደይብሉ ሲ ንዓውጣ ብለካ ኣነ ብዙሕ ግዜ ብልና ነበር ክነግረኩም ምትእል ብዙሕ ሰብኾም ተሃረም ኣሎ መፅኡ ጸፍዖም እቲ ሸይጣን ዋይ ኦቶሪቲ ይኽበሩን ኦቶሪቲ ተዋህቦን ኣብ ፋርማሲ ብዙሕ ግዜ ንመጥ ፓወር ኦፍ አቶርኒታ ማለት እዩ ንሕና በኢየሱስ ስም ንብሎ ፓወር ኦፍ አቶርኒታ ማለት እዩ ውክልና ተዋሂቡና እዩ ነብስ ወከፍሲ ውክልና ተዋሂብና እዩ ኣቕሊና ኢና ንርኢ ንሕና ግን ከም ክርስቶስ ኮይናስ ክንዓይ እዚኦም ሰባት እዚኦም ከም ክርስቶስ ኮይኖም ክዓዩ ምስበሉ ሰይጣን ካ ፈልጠካ እዩ ሰይጣን ካ ካራክተር ናይ ኣምላኽ ደይብልካ ንኡ ደይ ትመስል ፍረ መንፈስ ቅዱስ ደይ ትብላ ብቅድስና ደይ ትመላለስ ኮይንካ ካሕፈረካ ይደሊ ክንደይ ሰብ ተጨልገመ ፈልጥ በዚ ደቂ ስኪዋ ኸ እንታይ ገይሮሞ እንታይ ኢሎም ኣይሁዳዊ ሊቀ ካህናት እዮም ሊቀ ካህናት ከለዉ ተጻፊዖም ምስ መን ምስቲ ፓወር ምስቲ ክርስቶስ ምስቲ ዲናሚስ ኣይተራኸቡ ነይሮም ማለት እዩ ካልእ ናይ መወዳእታ ቁርብ ክርአ ንኽእል ሙሴ ማርያምን ኣሮን ደስ ትብለኒ ታዲያ ይኽመዶ ሙሴ ኢትዮጵያዊት ሰበይቲ ኣእትዩ ነበረ እሞ ማርያም ኣሮን ብዛዕባታ ዘእተዋ ኢትዮጵያዊ ሰበይቲ ኣብ ልዕሊኡ ተዛረቡ እንታይ ዳ እዚኣ ፀላም ዳ እዚኣ ኩሻዊት ዳ እንታይ ክትገብር መፅያ ዳ እንታይ ዳ ዘርኢ በላሻው ኣሎ ገለ ማለት እግዚኣብሔር ፈቂድዎ ይኾኑ እግዚኣብሔር ብሙሴ ጥራይ ድዩ ዝዛረብ ኢሎም ከዓ ዓሚፆም ይኾኑ ዓመፃ እኮ ካብ ክርስቶስ ኣይኮነ እኮ ዓመፃ ካብቲ ሰይጣን እዩ ካብቲ ዓማፅ እዩ እንታይ ኢሎም ብኣናስ ኣይዛረብን ድዩ እሶም እኮ ነቢያት እዮም በዓሎም እዚ ከዓ እግዚኣብሔር ሰምዖ ኢልዎ ፈንፈኖም ልክዕዱ ጎይታ ኢየሱስ ወይ እግዚኣብሔር ንሙሴ ብጣዕሚ ደፍቅሮ ከም ዓርኩ ይድርዮ ኣይኮነን ሂዝ ሞር ዛን ፕሮፌት ድበሎ ንምንታይ እሱ ግበር ድብሎ እንዳገበረ ኩሉ ነገሩ ገሪፉ ድሰዓቦ ሰብሲ እሱ ንበይ ንሕና ንንበይ ኣብ ዘመን ኣሎ ከምኡ ኣለኮ ኣይኮነን እሱ ንበይ ኣነ ምህር ሰንበር በቃ ኣትዩካ ኣሎ ማለት እዩ ምስ ማንም ክንወዳድር ኣነ ምስ መን ድወዳድር ምስ ፃውዒተይ ነታ ፃውዒተይ ተርከብኩዋ ትንሳኤ ሙታን ተርከብኩ ኣሜን ዳሕባቴ ምስታ ፃውዒትካ ተደይኮኑ ምስ ካልእ እንታይ ገብረልካ እዩ ኣይኮነን ምስ ካልእ ምኻድ ፍጹም ኣይድልየካን እዩ ኣነ ነብሰይ እንዳረኣኹ ንጎይታ ኢየሱስ እንዳረኣኹ ናብታ ፃውዒተይ ጥራይ ድኸይድ እሳኻ ትሰርሐለይ ኣላ ኣሕዋተይ ሓወይ ተማዕበለ ተዓበየ ኦፍኮርስ ተናገፈኒ ተፀለየለ እንታይ ፀገም ኣለዎ ኣሜን ዳሕባቴ ኣብዚ ኤሌመንታሪ ስኩል ከትረፈና ደሊ መንፈስ እዚ እዩ በቃ ከለ ሓልፍ ኣሎ ከለ ዝምር ኣሎ ከለ ካብዚ ብጣዕሚ ክንወፃ ኣለና ብዙሕ ምተዛረብኩ ግን ኣሕዋተይ ምስቲ ፃውዒትኩም ጥራይ ክዱ በቃ ናብታ ፃውዒትኩም ከምታ ጳውሎስ ድርያ በቃ ናብታ ተቐረበትልካ ሬስ ናብኣ ትኸይድ ልክዕ ድዩ ሰናይ ውግእ ተዋጊእ ኢልካ ኣይኮነን ተዋጊእ ኢልካ ትኸይድ ውግእ ተዋጊእ እምነተይ ሓልየልካ ክትበፅሕ ጥራይ ደለካ እምበር ንሰብ ደኣ እኮ መወዲ ሓይሊ ክሱቅ እዩ ንሰብ ክትጥምት መወዲ ንክርስቶስ ክትጥምት ከለካ ግን መመለስካ እንታይ ትረክብ ሓይሊ ትረክብ ኣገሮም ሪሞም ኣይንወሓልኩም ኣብ ዝህልቁ 12 ኣሎ ኣፍ ንኣፍ እዛረቦ ንሱ ምስሊ እግዚኣብሔር ከዓ ይርኢ ከመይ ከ ኣብ ባረይ ኣብ ሙሴ ምዝራብ ዘይፈርሃኩም ኢልዎ ኣሮን እንታይ ኢልዎ ንሙሴ ኣዳ ጎይታ ስለይቲ ብዕሽነተይ ዝገበርናዮ ዝበደልናዮን በጃኻ ሓጢኣትና ኣይትፀረና ኢልዎ ልክዕ ድዩ ካብ ኣገልግሎት ነቢይነትን ካህንነትን ሲ ናብ ኣገልግሎት ሕሜት ተቐይሩ ኣገልግሎቶም ኦቨርናይት ተቐይሩ ናይ ሰብ ነገር ይኽበዶ ሰይጣን ከመይ ይገብርካ ኣገልግሎት ሕሜት ኣገልግሎት ቅኒ ኣብኡ ተሸሚሞ ማለት እዩ እግዚኣብሔርካ ሰምዓ ኣሎ ዛስዋ ኣሕዋተይ ምስቲ ድብድለኩም ኣይትጓዩ እግዚኣብሔር ሃብዎ ብቐጥታ ተዛርቦ ከም ዝፅቡቅ ኣይኮነን ድሕሪኡ ግን እግዚኣብሔር ሃብዎ እዚ ናይ ሰብ ነገር ከዳኽመኩም እዩ ኣሕዋተይ ምስ ሰብ ኣይትዳኽሙ ንእግዚኣብሔር ጥራይ ሃብዎ እግዚኣብሔር ክነግረኩም እየ ብርኡይ ንሪኦ ነገር እዩ ድበደለካ ናይ ግድን ክዓፅዳ እዩ ዶንት ወሪ ፅቡቅ ተመንየሉ ኪድ ሰናይ ግበር ኣፍቅሮ የቕረበለሉ ኪድ ይቕናዓ ከበሉ እሱ ኣብ ምድብ ግዚኡ ፅቡቅ ገይሩ ቴኬር ገብሮ እዩ ኣምላኽ ሲሪየስ ጋድ ሲሪየስ ጋድ ኣነ ብዓይነይ ድሪኦ ኤቭሪቲንግ የነግረኩም ደለኹ እግዚኣብሔር ንደቁ ዝፃረፈሉ ደናሸወሉ ረሂብዋ ንደቁ ይኮነን ነብዚ ድተዓማመፅ ዓለማዊ ኸማን እግዚኣብሔር እንታይ ገብር እዩ ረፅሑ ሶ እንታይ ደኣ ንእግዚኣብሔር ትህብዎ ትኸዱ ኣሜን ዳሕባተይ ሕነ ድፈዲ መን እዩ ድዋጋእ መን እዩ በቃ እስኻ ተልዕልካዮ ጠበንጃ ግን ኣይዋጋእካን እዩ ናይ መወዳእታኻ ቆራሕ ደቂ ቆራሕካ እዮም እዚኦም ደቂ ቆራሕካ ለዋውያን እኮ እዮም ቆራሕ ወዲ ኣፅያር ወዲ ቃሃት ወዲ ለዊ ይኸዶ ሓያሎ ሰባት እንታይ ገይሮሞ ኣብ ሙሴ ተላዒሎሞ 150 ዝኾኑ ሽማምንቲ ማለት እዩ እንታይ ኢሎሞም ኣብ ልዕሊ ማሕበር እግዚኣብሔር ትዕበዩ ኣለኹም በልዎም ሪኸዶ ስጋ ሙሴን ኣሮንሲ እግዚኣብሔር ድሸሞም
كسجروا دمسوا عبينا أملاح سب بس أملاح عركي دبلوسي مسؤول ناجرهم تعبي لهم لا وينكم ولا دبع الأرون ميريسي سواء لا يمنيرهم يكون الزمن على ده لك أيوه تعبي لهم يلهم إخزابير تخرو is big أبزنا حاجة بس لكم مسيو بس جامبا بقلا حاتري حوادي إخزابير أبكسك أبيوت كايد حوادي هو كم زي بوكس قال ما لقبر اللي صف على يتبلوه هبه كان له ترى يبلوه زي داويد فدل كباب نقال ما لتون نو ترى هيب كيا أخي حوادي أبتي وتنا أبسرحنا أبدكنا أب سلامنا ريو إذا خمسة تقبل سلام يبلون حقوس يبلون فقر يبلون بك ولا مليونير يكون ولا حد يبلون بك أبتكر مينا تزوري يدلو سيريسلي حقوس تري كوينك نجزي أمير يقرب اللي أمن تاي تقولوا إلك على هذا إذا يوم سام أب زمان زين دوكو قراح ملي أميم نمنتاي نجيسو نمنتاي بروفيت كينو نمنتاي تشرش مرحلو تشرش مرح قليل تبلو له سبع لحواتي أنا مودات أنا ودلنا إزي ندى حاميكا تسألو ده كنا ندى حاميكا ندى باج أولكا أفترك على خدا بالكا نكروسوس يلكا تسمعون بوتاري لكن ندى باج أولكا بسبب غيرهم إزيس عيت أكمنيو إزيس كمزي أمدو لخا أندا فلتك أنا عارا حقفك الله يفكرك يقرب لك الله من مالس خاص هنا يقبل الكاتب ولا يكون دي تنك إزي أقل أمول عالمين زارب لهم يحميهم يصرفيهم يناشويهم لازم دافلوا تخا نيجزي أبير إلى متى يقبروا خوفها بيلهم متى يقبروا سلام الله مخنياتو بسقاس ردي ملالس لك أدي هذا إسرات إزي أبز أقل بسيط عند مسؤول نجار قليل أيكونن بدوكم عند مسؤول نجار قليل أيكونن ساسواي نأقل بتعمخنا خبرالنا حوادي سو دوكو قراح أنت كنا موداتو تايلو أقلسو يلو مجزي أبير زين إسرائيل قبل أقلسو أو take care of them يلو أمر عصر شدش زهلكو ثلاثان حدا كتكرو خلهم كونها أزخلو تزاري مسودة أبتحتيهم زلا مدري تجدد أو take care of them نعدا موسى تدافي وقال قصة قبرك قال نتأخيبا خبزوريا أتو سفر قرح داتانن إبرامن أقلسو إلو نجرم تزاربهم موسى ساجرو أبتحت كتري أوتقولهم كونها انتايلو زخلو تزارب مسودة ريو موسى أبتحتيو زلا مدري تجدد مسكتة 250 مدرخة عفا خفتت نعتاتهم نبياتهم كلهم ناي قرح سابن بكل جنزبهم حطتهم توم إسرائيل أنت أجرم نأنا دما مدرك كي تحتنا لهم هذه مم كده أكون إسرائيل أنا كنا هنا كنا أكون إذا قلنا دابل عنا خنا قرم منوعل إذا قلنا داستينا أبي الله خستينا خنا بلو إحنا كنا هذا عم استحواذي حنسا بتمسك أب كريستوس أبي ما نبون يمان سقامته سأقول زريم نحن تعيا الصوم كستاي مثل مش كم ممكن أنها عمس خلوا كنا عمس خلنا كفترنا عمس خلنا عمس كتسقينا انتي دغبرو ايفلتونا هدا قالوا ميلو دغبرو سريدين فلت اجيتهم تسقيلهم تم عمس تقالوا نحنا انا خم يدبلون غويتا ازي انا حناينا مزو خلو افكرنا كدي هواتي ناي كريستوس فور خندزي مزو خلو عمس خلنا مزو خلو تزاريبنا مزو خلو نو نبدل نسم نبدل نفسنا نبدل حدانا نبدل مزو خلو عماسينت كنا ناي كريستوس من سدد حسنا طراي بكونفيدنس ناتو نوز امين دحواتي كم دق قراح انت كوينا لنا عافنا انتي نقبر نخفت إنا صحباتي ودي እግዚአብሔር እንታይ ድብለና ደሎ እግዚአብሔር ስልጣናት አኽብሩ ቤተሰባዊ ማህበራዊ ቤተክርስቲያን አብ ኩሉ እዚ ንብሮድና መንፈሳዊ ቤተሰባዊ ማህበራዊ እግዚአብሔር ፉል ታይም አምላኽ አብ ድኸና ያሎ ሕዋተይ ክትቀሙ የደለይኩም ደሎ አይነው ብዙ አሽካ አለና ኢና በና እግዚአብሔር ሰብ እግዚአብሔር ስራሕ ሰቢና we are forgiven ግን እግዚአብሔር ሎሚ ከሳግረን አይደለም በቃ እዚያ ቤት እዚያ ክትሳገር እንድሕር ኮይና ክንከባበር አለና አሜን ደፋቴ ንመራሕት ክነኽብሮም አለና ልዕሊ ኻደሎ ልዕሊ ኻዶም ወሪ ኣብቲ ስራሕካ ካልእ ሰብ ኢኻ ኣብ ልዕሊ ኻደሎ ሰብ ኣብ ስራሕና ከምኡ ክንኮንና እግዚአብሔር ፉል ታይም ኣምላኽ እዩ ንሕና ኣብ ፉል ታይም ክንኮን ኮላ ክርስቶስ ይረአይ ደፋቴ ንክርስቶስ ክንሪኦ ኮልና ክርስቶስ ይረአየልና ንሕና ክንረአይ ኮልና ክርስቶስ ይሕባ እዩ ዝኮነ ንሪኦ ነገር የብላና ኣነ ኣብዚ መፅአ ነብሰይ ከርእተ ኮይነ ክርስቶስ ይሕባ እዩ أنا أقول نكريستوس كاريئة مسيح كريستوس كايرأي بفقري بحقوس بسلام باللوهانة حواتي أنا قد فوزي لو هاتكم أي تحب أدبل سؤالي كنا حواتي أنا قلت أمتنبز حنا له أنا نجارات غير له قل إكسابي راح تغير حواتي حجوم أو مدري يخم دبلنا نعنا أمين حواتي برهان مدري يخم دبلنا نكون الله حواتي أنا قص المتيو قابزنا على بزح نجار كتير يخم قلنا نكون الله
እግዚአብሔር ምሳና ሰደሎ ሽዑና በል ጮምድሪና ንብል ሽዑኻ መብራህት ድራይ አሜን ዳሕዋቴ ሶ ከተሐሳስበኩም ድፈቱ እግዚአብሔር አውቶሪቲ ወይ ስልጣን ደሎ ሁሉ ድመዘዞ ኣብ ቤት ራዲዮ ኣብ ስራሕና ራዲዮ ኣብ ቤተ ክርስቲያና ሲሪየስ ጌርኩም ሓስቦ አሜን ዳሕዋቴ ሲሪየስ ጌርኩም ሓስቦ ተደይኮነ አነ ንዓይና ኣኻትኩም ይዛርበሎ ምን ንቕና የለን ምን ንቕና ካብዚ ክንሰግር እንድሕር ኮይና እግዚአብሔር ነኽብሮ አሜን ዳሕዋቴ እዚ ኣሓዙለይ ስለ ደፍቅሮኩም ይነግረኩም ደለኹ this is not easy ክትዛረቡ ቀሊሉ ግን እግዚአብሔር ክረድዩ አሜን ዳሕዋቴ ሶ እግዚአብሔር ክረድአናዮ ኩሉ ግዜ ነዚ ኣሓዝዎ ከም ባህሪና ከም ካራክተርና ትሕዝናዮ ኣምላኽ ከዓ ካብ ክብሪ ናብ ክብሪ ከሳግረና ተሲእና ክንፅሊና ሃሌሉያ እስከ እግዚአብሔር ነዚ ከስርጾ በቃ ዘመናት ሙሉ ተዓጊቱ ነበረ ሎሚ ከፈት ክንብልና ዘመናት ሙሉ ንኣኻ ብደይ ምኽባረይ ሰበ ስልጣን ብደይ ምኽባረይ ሃሌሉያ እስኻ ድሾም ካያም ብደይ ምኽባረይ ሃሌሉያ ብዙሕ ነገር ገይረ ሎሚ ግን እግዚአብሔር ይቅረበለለይ ሎሚ ተሳጊርና ኢና ንብለና ኣሕዋተይ በቃ ኣብ ሰብኣይን ሰበይትን ክንከባበር ኢና ምስ ደቅና ክንከባበር ኢና ምስ ሰራሕትና ክንከባበር ኢና ሃሌሉያ ኣይኮነ እንዲ ምስ ንረኸቦም ኩሉ ክንከባበር ኢና ኣብ ቸርችና ምስ መራሕትና ክንከባበር ኢና ነማርዋት ብፍልጠት ንፈላለይ ብለቨል ንፈላለይ እግዚአብሔር ግን ብፍቅሩ ሓደ ድገበርና ኢና we are in the presence of God we are in the presence of God we are in the presence of the loving God ኣይኮነ እንዲ ኣሕዋተይ ሽኮር ኣምላኽ ምሽ እዚ ሽኮር ኣምላኽ እዩ ኣሕዋተይ በቃ እዚ ነገርና ሁሉ ንኡ ሂብና ክንከይድ ኮልና ኣሕዋተይ እግዚአብሔር ካብ ብጣዕሚ ድሕጎስ ኣሕዋተይ በቃ ነገርና ስለተቀየረ ኩነታት ስለድኸበደ ናይ እግዚአብሔር ኔቸር ኣይቅየርኒ እቲ ፕሬዘንስ ኣይቅየርኒ መንግስቱ ኣይቅየርኒ ናይ ዘለዓለም መንግስቲ እስከ ሃሌሉያ እስከ ሎሚ ተተባሃለ ነገር ተረድእኒ እንዳበልኩም እስከ እግዚአብሔር ብትገበርኮ ክሳብ ሕጂ መራሕቲ ለይ ተኣዘዝኩም ምስ ሰብኣይ ድዩ ምስ ሰበይቲ ድዩ ምስ ኣስራሐይ በቃ ጠንገረር ድብል ነበርኩ ናይ ሰይጣን ባህሪ ሎሚ ይቆረጽ በልዋ ሎሚ ይቆረጽ ኣሕዋተይ ይቆረጽ እግዚአብሔር ክንሰግር ደልና ደሎ በቤተሰብ ደረጃ ክንሰግር በመንፈሳዊነት ክንሰግር በስራሕ በቢዝነስ ክንሰግር ደዓገተና ነገር ነትን እግዚአብሔር ድደኮኖ እግዚአብሔር ደቆሞ ስልጣን ስለደይ መተኣዘዝና ሎሚ ኣሰሚት ይበልዎ ኩሉ ነገር ንኣኻ ይበልዎ ኩሉ ነገር ጠግራርነተይ ገታርነተይ ልቢ ክስታይነተይ ኩሉ በቃ ኩሉ ንኣኻ እህበካለሁ በልዎ ልበይ ደትረርክዎ መዓልቲ ክሳደይ ደትረርክዎ መዓልቲ ሎሚ የብቃዕ በልዎ በቃ ካብ ቤተሰበይ ድወረስክዎ ተራርነት ሃሌሉያ ኩሉ ንኣኻ እህበካለሁ ሎሚ ልበይ ይለስልስ በልዎ በቃ ሰናይ ክገብር ሎሚ ልበይ ስበሮ በልዎ ልበይ ተሓሸሽ ቁጥቁጥ መንፈስን ቁጥቁጥ ልብን ሃበኒ በልዎ ከምኡ ተገይረ ጥራይ ድሳገር ጎይታ ኣብ ዝደለኹ ሰልቺኒ እዩ ክሳገር ሓግዘኒ ናብ በረኽተይ ክሳገር ሓግዘኒ ናብ በረኸተይ ክሳገር ሓግዘኒ ናብ ፅዋዓይ ክኸይድ ሓግዘኒ ጎይታ ከምዚኣ ኢላ ኣይትሕለፍ ከምዚኣ ኢላ ኣይትሕለፍ ሃሌሉያ ጎይታ ኣብ ቤተይ ከም ብሓድሽ እተው ክበር በቃ ንነፍሰይ ወፅዐ ንስጋይ ቀቲለ ንኣኻ ክእዘዘካ ንኣኻ ስለተኣዘዝኩ ንሕልቕተይ ኣብ ስራሕ ኣብ ትምህርቲ ኣብ ቤተይ ኣብ ኩሉ ኣብ ቤተ ክርስቲያን እግዚአብሔር ብሰንከይ ቤተ ክርስቲያን ኣይተዓንቀፍ ብሰንከይ ሞጓሳ ኣይተዓንቀፍ ብሰንከይ ሓደሽቲ ነፍሳት ኣይተዓንቀፉ እግዚአብሔር ናይ ዘለዓለም ንጉስ ሎሚ ኣብ ቤተይ እቶ በልዎ በቃ በልዎ ኣሕዋተይ ልበልዎ እግዚአብሔር ዓብዩ ምሕረቱ ከዓ ንዘለዓለም እዩ ዝነብር እግዚአብሔር ዓብዩ ምስ እግዚአብሔር ኣይንላገጽና በልዋቃ ነብሱ ምስ እግዚአብሔር ኣይንላገጽና ምጭርጭር ኣይንፃወትና ምዚ ናይ እስራኤል ጎብለል ጽሑፋቱ ጽሑፉ ወዲ ኣምላኽ ብቃሉ ኣይደራደርኒ ነቱ ድበሎ ስለ ድገብሮ ደድሕሪኡ ክኸይድ የበሉ በቃ ስጋይ ቀቲለ መስቀለይ እንዳልዓልኩ ደድሕረይ ንእግዚአብሔር የፍቅሮ ብሙሉበይ ንነፍሰይ የፍቅራ የቕረይ ኢላ ኣለኹ የቕረይ ደይበልኩም ኣለኹም ንነብስኹም እስኪ የቕረበሉላ ነብስኹም ክትኩንኑ ትዕሉ ኮና ንኽእሉ ኣይትኾንንዋ ንሓወይ ከዓ የፍቅራይ ምስ ድኻሙ ንሓፍተይ ከዓ ምስ ድኻሙ ድኻማ ሓወይ ድኻማ ሓፍተይ ናተ እዩ ንሕና ሓደ ኣካል ኢና ሓደ ኣካል ኢና እተበልዋ ዘይካኻ ካልእ ኣይፈልጥን ኣምላኸይ ድማ ኣይሰግድን ንስኻኻ ንዓይ መድሕነይ ዝውክለካ ኣምላኸይ ዘይካኻ ካልእ ኣይፈልጥን ኣምላኸይ ድማ ሰግድን ንስኻ ኢኻ ንዓይ መድሕነይ
ዝውከለካ ኣምላኸይ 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 ተዓል ዓብሳዊ ኑራ ደንጓይ ንከይ ተጣዓሲ ዘይኮኸካልም ኣይፈልጥም ኣምላኸይ ለድማ ሰግድም ዝብሰለካ ስኻኻነ ዓይ መድሕነይ ዕብይ ወጀኹም ዝውከለካ ኣምላኸይ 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 ተዓል ዓብሳኒ ንሁራ ደንጓይ ንከይ ተጣዓሲ ኣምላኸይ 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 ተዓል ዓብሳኒ ንሁራ ደንጓይ ንከይ ሃሌሉያ እተው በልወስከ እተው ድዕቤካ እስኻ ጥራይኻ ናብራይ ኣዓብየንን እዩ ስርሐይ ኣዓብየንን እዩ ሓዳር ኣዓብየንን እዩ እስኻ ጥራይኻ ዓቢ ንዕቤትካ ሃግዛዕ ሆል ዓብሳኒ ንሁራ ደንጓይ ንከይ ተጣዓሲ ኣምላኸይ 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 ተዓል ዓብሳኒ ንሁራ ደንጓይ ንከይ ተጣዓሲ ኣምላኸይ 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 ተዓል ዓብሳኒ ንሁራ ደንጓይ ንከይ እስከ መስገንዋ ፊው ሚኒትስ ኣመስገንዋ እስከ እዚ ነገር ክሰርጽ እዚ ነገር ኣብ ውሽጠይ ክኣቱ ክመላለሰሉ ሃሌሉያ መንፈስ ካእትሆን መንፈስ ካእትሆን ለትብዕ መንፈስ ክእዘዘካ ድገብር መንፈስ ቃልካ ክእዘዘካ ከምቲ ሕዝቅኤል 26 ደሎ ናይ እምኒ ልቢ ውፅኢኻ ናይ ስጋ ልቢ ሃበንበሎ ቃልካ ድእዘዘሉ ቃልካ ድትግብረሉ መንፈስ ሃበን እግዚአብሔር ተባረኽ እግዚአብሔር ኣብ ስራሕ ይደሎ ጎይታ ኢየሱስ ነዚ ቦታ እዚ ተቆጻጸር ንሕዋተይ ንዓይን ባርኸን እስክበልዎ ኣሕዋተይ ፊ ሚኒት ባርኸን ንበልዎ በቃ ደኣተሉ ድወፀሉ ሓይሊ ሃበኒ በቃ ናይ ትብዓት ሓይሊ ሓለ ናይ ፍቕሪ ሓይሊ ከፍቀረሉ ኩሉ ሓይሊ ይደልዮ ናይ ሂሊንግ ሓይሊ ኣብ ውሽጠይ እቶ በቃ ኣነ በቃ ወርትግ ሓው ድክነድድ ኣብ ቤተይ ኣብ ልበይ ድደል ይበልዎ በቃ እግዚአብሔር እተው በልዎ ኣእቱኒ ድብለሎ ኳሕ ኣብል ኣለኹ እንተኸፈትኩም ለይ ከኣቱ ድብል እግዚአብሔር ኣብ ክርስቲያናት ይሓለሉ ክፈትዎ ጽቡቕ ጌርኩም ይድብለና ኣሎ ኣስተርሒው ክድቅስ እግዚአብሔር ነፍሶ ከብሰብተንክብ ልብና እግዚአብሔር ብመንፈስ ካይምላ ሃሌሉያ ብሓይል ካምላ ብደይ ባእኻ ወላ ሓንቲ ክንገብራ ይንኽእልና ናይ መወዳእታ ደይካኻ ካልእ ኣይፈልጥን ኣምላኸይ ለድማ ንስኻ ኢኻ ንዓይ መድሕነይ ዝወከለካ ኣምላኸይ ዘይካኻን ካልእ ኣይፈልጥን ኣምላኸይ ለድማ ሰግድ ንስኻ ኢኻ ንዓይ መድሕነይ
ዝውከለካ ኣምላኸይ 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 ካልዓርሳይ ንኹራ ድንጓይ ንከይተዓሲ ኣምላኸይ ናይ መወዳእታ ኣምላኸይ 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 ዓርሳይ ራድንጓሂ ንከይተጣዓሲ ኣምላኸይ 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 ዓብሳኒ ንሆራ ድንጋይ ንከይተጣዓሲ እግዚአብሔር ንመስግነካ ኣመስግን ወስክ እግዚአብሔር ተባረኽ ናይ ዘለዓለም ንጉሥ ተባረኽ ናይ እስራኤል ቅዱስ ተባረኽ ናይ እስራኤል ስልጡን ተባረኽ ናይ ስልጣን እስከ አጣቃየት ለሎ እግዚአብሔር ስለ ደዓባኻ ተባሪኽና አለው እስከ በልዎ ስለ ደዓባኻ ደስ ይሉና አሎ ዘለዓለምና ስለ ንእዘዘካ ተመስገን ኣታ ክቡር አምላኽ ናይ እስራኤል ጎብለል ሃሌሉያ ሰማይ ምድሪ እንደሓስካ ድፈጠርካ እግዚአብሔር ተባረኽ በልዎ እግዚአብሔር ነመስግነካ አለና ስለ መራሕት ነመስግነካ ስለ ምእመን ነመስግነካ እግዚአብሔር ከምቲ ኣብ መጽሓፍ ከተጻሕፈ ሓሙሽተ ኦፊሳት ኣባና ስለ ሰርሓ ተመስገን ናይ አፖስትል ሃሌሉያ ናይ ፓስተር ናይ መምህርና ናይ ነቢ ናይ ኢቫንጀሊስት ኩሉ መሪሕነት ክንምርሓሎም ድሃብካና ቅብኣት ኣብ ስለ ድፈስስ ተመስገን እግዚአብሔር እዞም ኩሎም ድሃብካና መምርሕታት ኣብ ስለ ድፈስስ ተመስገን ኩሉ ሰብ ኣብ ጸጉኡ ኮይኑ እግዚአብሔር ስለ ደገልግል ተመስገን ኩሉ ሰብ እግዚአብሔር ከምቲ ድቐባእካዮ ስለ ደገልግል ተዓዛዝ ስለ ድኾን ንኣኻን ነዚ መሪሕነት ነመስግነካልና ሓዳርና ስለ ድባረኽ በኣኻ ነመስግነካልና ከምቲ ድበልካዮ ስለ ድኸይድ ኣብ ሕብረተሰብ ንእግዚአብሔር በክብባር ስለ ንሓልፍ ተመስገን ጎይታ ኣብ ድኸድናዮ ስኻ ስለ ንኽብረካ በኣና ስኻ ስለ ትክበር በኣና ኻ ስለ ትረኣይ ንኽብረካልና እግዚአብሔር ነመስግነካልና ጎይታ ተባረኽ ልዕል ነብለካ ኣለና ልዕል በል እግዚአብሔር ወዲ ኣምላኽ ንዘለዓለም ተባረኽ ከምቲ ደም ደፍሰስካልና ንሕና ህይወት ኣጥፊና ናትካ ህይወት ስለ ነብረና ተመስገን ጨው ምድሪ ስለ ንኾንና ተመስገን እግዚአብሔር ብርሃን ዓለም ስለ ንኾን ተመስገን ንኣኻ ወኪልና ስለ ንመላለስ እግዚአብሔር ስልጣናት እግዚአብሔር ተገዚእና ስለ ንኸይድ እግዚአብሔር እዚኦም ዝደቅመን እዮም ኢሎም ስለ ደለዩና ብፍቕረና ብምእዛዝና እግዚአብሔር ስለ ደለዩና ንኣኻ ስለ ንወክል ኣብዚ መወዳእታ ዘመን እግዚአብሔር ናትካ ምሳሌ ስለ ንኾን ነመስግነካልና ጌታ ተባረኽ እስከ ባርኽዎ ሓንሳብ ታንክ ዩ ጂሰስ ሃሌሉያ እግዚአብሔር ሕጁ ክባርኸኩም እግዚአብሔር ይባርኩም ገጹ የብርሃልኩም ሃሌሉያ ደገ ቃልኩ ይኽፈተልኩም ምእታኩም ምውፃእኩም ንስኻትኩም ብሩኻት ኩኑ እግዚአብሔር ብኩሉ ዕዙዝ ይባርኩም ጎይታ ንመስግነካልና ብሰላም ውፁ ንስኻትኩም ብሩኻት ይኹኑ Gracias.